መርሓባ። ሼር በልዎ እሞኒ ክንእከብ። ፕራይቨት ምኽሪ ትደልዩ ወይ ሕቶ ዘለኩም ብሓፂሩ ሕቶ። ሼር በልዎ ሰብ ክእከብ። ሼር በልዎ። መርሓባ ኡማር፣ ዒድ ሙባረክ። ዒድ ሙባረክ ኢብራሂም። Thank you, thank you, thank you. ኣይትሸገሩ ደሓን። ይስከፍ እየ ኣነ ሓቂ ሓይሽ። ውይ፣ thank you። መርሓባ የሕዋተይ፣ ክንጅምር ዶኒ? ያ፣ ክሳብ ንእከብ እንዳደንጎየን። ሽዑ እንታይ ኣርእስቲ ክብሉና እዮም ደሓር ከኣ። ደሓን ግን ክንጅምር ኢና። ግዜ ከይቀትለልኩም። መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ንኩላቶም ብፕራይቨት ይደልየኪ እሞ ሕቶ ኣለኒ ዶ? ቴሌፎንኪ ይሰደልኪ ኣለኹ፣ ደውልለይ፣ ቴሌፎንኪ ስደድለይ። ብዙሓት እዮም ዝብሉኒ፣ ቀጻሊ፣ ቀጻሊ፣ ካብ ወጻኢ ድዩ፣ ካብዚ ውሽጢ ሃገር ድዩ፣ ውሽጢ ሃገር ማለት እዚ ጀርመን ዘለና፣ ካብ ወጻኢ ዝኣክል እዮም ከማን ዝጽሕፉለይ። ሓቂ ሓይሽ የቐንየለይ ነዚ ኩሉ ክብረት ቴሌፎነይ ምድላይኩም፣ ግን ግዜ ናተይ ኣየፍቅደለይን እዩ። ብዘይ ብኡ ከኣ ቴሌፎን ኣይፈቱን እየ። ብሓጺሩ ኣዝማደይ ድዩ መሓዙተይ፣ በቃ ኣይድውልን እየ ብዙሕ። በቃ፣ I don't know፣ ነዊሕ ገይረ ጸሊኤዮ ቴሌፎን ዝበሃል። ነዊሕ ገይረ። ኤኒወይ፣ እቲ ግዜ ከማን ኣየፍቅደልካን እዩ። ምስዚ ቲክቶክ፣ ምስዚ ዩቲዩብ ንባዕሉ፣ በቃ ካብዚ ቲክቶክ ዝጅምር፣ ዩቲዩብ ዝጅምር፣ ዳርጋ ነቲ ናተይ ሰብ ዝብሎ ጠሊመዮ እየ። ሶሪ፣ ነቲኦም የሕዋተይ ከኣኒ ጠሊመዮም ዝስምዖም፣ ግን ፈትየ ኣይኮንኩን። በርከ እዚ ሶሻል ሜድያ ንባዕሉ ብዙሕ ግዜ እዩ ዝቐትለልካ። ስለዚስ ኣበይ ኢኻ እሞ ክተርክበሉ ንቴሌፎን? በቃ ልክዕ ካብዚ ብሕልፊ ቲክቶክ ካብ ዝጅምር ዩቲዩብ ጥራይ፣ እቲ ቲክቶክ እኳ ብሰንኪ ዩቲዩብ እየ ተላለየዮ። ዩቲዩብ ሰብ ስለ ዘይመጸ፣ እዚ ወዲ ሓወቦይ ቲክቶክ ጀምር እሞ ሽዑ እቲ ሰብ ዝያዳ ክላለየኪ እዩ፣ ኣብ ዩቲዩብ ሰብ ኣይረኽበክን እዩ ገለ ኢልኒ ማለት እዩ። ብኸምኡ እየ ጀሚረዮ። ኤኒወይ፣ እምበር ቲክቶክ ቅደም ኣብ ናተይ ቴሌፎን ከማን ኣይነበረን። ያ፣ ጉድኣቱን ኸኣ ንፈልጦ ኢና። ስለዚ እንድዒ ከቢድ እዩ ኸኣ ሓንሳብ እንድሕር ጀሚርካ ዓቂንካ ክትጥቀመሉ። ኣነ ንባዕለይ ጸገም ኣለኒ፣ ይገርመኩም። ቀሊል ኣይኮነን። ኤኒወይ፣ እንታይ ክብለኩም ይደሊ፣ ቅድሚ ኩሉ እቲኦም ፎሎው ትብሉኒ የቐንየለይ፣ ላይክ ትህቡኒ የቐንየለይ፣ ሼር ትብሉለይ የቐንየለይ ክብለኩም ይደሊ። እዚኣ ከማን ይርስዓ እየ ሓንሳ ሓንሳ። ፐርከ ኣይትገብሩለይን ኢኹም ስለ ብዙሕ ግዜ ዝብል፣ እሳ ትዕብልል፣ ግን ከምቲ ዝሓሰብኮስ ኣይኮነን ክብል ከኣ ይደሊ። ብሓጺሩ እቲ ሕቶ ብውሽጢ ዝመጻኒ ይበዝሕ ካብ ሼር ትብሉለይ ማለት እዩ። እወ፣ ኣብዚ ሕጂ እንዲኺ ላይፍ ኣቲኺ ጸኒሕኺ ኢልካኒ። እወ፣ ሓቅኻ፣ ካልእ ኣርእስቲ ሒዘ ከኣ መጺአ ኣለኹ። ፐርከ ኣብ ዩቲዩብ ስለ ዝሰቕሎ፣ ሕጽር ሕጽር ኣቢለ እየ ዝኣቱ። ሰዓታት ብሓንሳብ ኣይኣቱን እየ ኣነ። ሓቅኻ ኣይትፈልጠንን ኢኻ መስለኒ ንስኻ። ያ፣ ኣይትፈልጠንን ኢኻ። ሕጂ ሓድሽ ኢኻ። ሓድሽ ኢኻ። ያ፣ ፎሎ በለኒ እንድሕር ዘገድሰካ ኮይኑ። ብዙሕ ኣይኣቱን እየ። እንድሕር ኣቲኻ እቲ ውጽእ እየ ዝብል ሓቅኻ። ኦኬ፣ ሕጂ ግን ብኣምሆይ ሰንበት እዩ ነይሩ። ብዙሕ ተዛሪብና ምስዚኦም ናተይ ፎሎዋ እንታይ እንተገበርና ይሓይሽ። ቅድሚ ሕጂ ክንደይ ክስታይ ሓሳባት ኣቕሪበልኩም ነይረ እንዴ። ሕጂ ቁሩብ እቲ ሂስትሪ ናተይ ክነግረኩም እየ። የቐንየለይ ከኣ በዓል ጆን ካልኦት ከኣ ኣማኺሮምና ኣብዚ። ሕጂ ከኣኒ ሓደ ኣርባዕተ ነጥቢ ክገብረሉ ይደሊ እዚ ጉዳይ። እንታይ እዩ እዚ ከኣኒ፣ ያ፣ ሓሳባተይ ክነግረኩም እየ። ደሓር ከኣ እንድሕር ደስ ኢልኩም ትቕበልዎ፣ እንድሕር ደስ ዘይበለኩም ከኣ ትሓድግዎ ማለት እዩ ብሓጺሩ። ወላ ሓደ ግዴታ ኣይኮነን። ቅድሚ ኩሉ እንታይ እዩ ብነጻ ኣባይ? ብነጻ እቲ ዩቲዩብ እዩ። ዩቲዩብ ኣይትኸፍለሉን ኢኻ። እዚ ኖርማል ክስታይ ክገብር ምኸኣልኩ። እዚ እንታይ ዝበሃል፣ እዚ እንታይ ዝበሃል እሞኒ? ሚትግሊዳ ዘለዎ፣ እዚ እንድሕር ሓባር ኮንካ፣ እዚ እንታይ ዝበሃል? ይቕሬታ። ብትግርኛ ጠፊእኒ ሕጂ፣ I don't know። ከምዚ ምሽ እትኸፍለሉ ገለ ዩቲዩብ ክትገብር ትኽእል ኢኻ። ሽዑ ነቲኦም ዝኸፈሉ ዝርእይዎ ገለ ኮሜታት ግን ኣይደለኹን። ሓቂ ሓይሽ ብዘይ ብኡ ከማን ብነፃ ዘይተረኣየስ መን እዩ ክኸፍለሉ? ስለዚ ብዘይ ብኡ ከዓ ኣይደለኹን። እቲ ቀሊል ምኽንያት ከዓ፣ ያ፣ 70 ካብ 100 እዩ፣ 30 ካብ 100 ነቲኦም ዩቲዩብ እዩ። ኮሜታት ከዓ ኣይደለኹን። ብሓፂሩ እቲ ኣፍልጦ ወይ እቲ ኣነ ክቕርቦ ዝኽእል፣ ክስታይ፣ እቲ ኣነ ኣፍልጦ ዘለኒ ነቲ ሕብረተሰብ ክሕግዞ እየ ዝደሊ። በቃ ብቪድዮ፣ በቃ እቲ ቪድዮ ይቕርበልኩም። እቲ ቪድዮ እንድሕር ጠቒሙኩም ደስ ይብለኒ። እቲ ሽግርና እንተፈቲሕልና በቲ ቪድዮ ዝተፈላለየ ኣርእስቲ እየ ገይረ። እቲ ንዓይ፣ እቲ ናተይ፣ እቲ ኣፍልጦ ዘለኒ ብሓፂሩ ናይ ሕጊ ድዩ፣ ናይ መሰል ካብ ስራሕ ድዩ? ኣነ ሕጊ ኣይተማሃርኩን ማለት ስኒ ጠበቃ ኣይኮንኩን፣ ግን፣ ኣብ ዩኒቨርሲቲ ከም ሳብጀክት ኢንተርናሽናል ሎው ነዊሕ ነይርኒ እዩ። ብስራሕ ምኽንያት ድዩ፣ ብናተይ ህይወት ድዩ፣ ብክንደይ ንቅድሚ ሕጂ ዝሓገዝክዎም ድዩ፣ ብዙሕ፣ ሓቂ ሓይሽ እኹል ኣፍልጦ ኣለና ኣብ ብዙሕ ኣርእስትታት። ፈላጤ ገለ ክብል ኣይክእልን እየ፣ ግን እኹል ኣፍልጦ ኣለኒ ብምንባብ ድዩ፣ በብዓይነቱ መገዲ ማለት እዩ። ከምዚ ዝብለኩም ዘለኹ ከዓ ከም ሳብጀክት ነይርኒ እዩ። ብኸምኡ እየ ማለት ስቕ ኢለ ኣንቢበ ገለ ጥራይ ዘምፅኦ ኣይኮንኩን፣ ዝተመርመርኩሉ ሳብጀክት እዩ እሱ ከማን ንባዕሉ። ስለዚ እሱታት ከዓ ይሕግዘኒ፣ ግን ሰሪሐሉ ከዓ ባዕለይ ማለት እዩ። ስለዚ፣ ክስታይ፣ ኣብ ካልእ ቪድዮ ከማን ብዛዕባ ናተይ፣ እቲ ቪድዮ እንተትርእይዎ ዝያዳ ብዛዕባይ ከዓ ምስ ፈለጥኩም ነርኩም ማለት እዩ። ኣብኡታት ከማን ገሊፀን እየ ኣለኹ። ኣብ ካልእ ቪድዮታት። ሕጂ ግን ቀንዲ ዘምፃኒ ዘሎ እንታይ እዩ? እቲ ብነፃ ትረኽቦ ዩቲዩብ ቪድዮ ከም ድላይኩም ለይትን መዓልትን ክትርእይዎ ትኽእሉ ኢኹም። እቲ ኣብ ቴሌግራም ዝልጥፎ ደብዳቤታት ድዩ ገለ ከማን ክትጥቀምሉ ትኽእሉ ኢኹም። ደብዳቤታት ወይ ብቪያቡን ከመይ ጌርካ ስራሕ ትደሊ፣ ስራሕ ክትደሊ ከለኻ እንታይ እንታይ ክትፅሕፈሎም ኣለካ፣ በብዓይነቱ ኣብኡታት ከማን ለጢፈ ኣለኹ። ግን ብዙሕ ኣይረኣይን። ንሱ ከማን 90 ገለን ፎሎዋ እዮም ዘለውና ኣብቲ ቴሌግራም። ግን ከም ድላይኩም ከም ምርጫኹም ይኹሉ። ኤንዳን ኣብ ኮመንታ ዝመለስክዎ ከማን ውሑድ ኣይኮነን። ብሕልፊ ቀደም፣ ሕጂ እኳ ኣይመልስን እየ ብዙሕ ኮመንታር ኮፍ ኢለ ክሳብ ኢደይ ዝነቅፅ ቀደም ይፅሕፍ ነይረ። ንዝኾነ ኮመንታ ዝመፃኒ ከም ዓብዪ ኣርእስቲ ሒዘ ወይ ቪድዮ ይሰርሓልኩም ወይ ድማኒ ይምልስ። ኣጆና እቲ ኩሉ ናተይ ሊንክ ከዓኒ ኣብ ክስታይኩም ትረኽቦ። ኣጆና ኢለያ። ኣጆና ከዓ ምስዚ ኩነታት ናይ ኤርትራውያን ዝኸይድ ዘሎ እዩ ማለት እዩ። ምስቲ ኩሉ ዘለናዮ ኣጆና ዝብል ግዜ እዩ። ብኸመይ እዚኣ ሽንፈትያ ከዓ ኣነ፣ ነዊሕ ሓሲበ እየ ከማን እዚኣ ሽም መሪፀ። ዝኾነ ሊንክ ናተይ ኣብቲ ቲክቶክ ትረኽብዎ ኢኹም፣ ኣብቲ ፕሮፋይል ኩሉ ግዜ እንደ ዝሕተት ወይ ድማ ኣብ ዝኾነ ቪድዮ ከዓ ይፅሕፈልኩም እየ መሊሰ ኣጆና። ኣብ ጉግል ኣቲኹም ከማን ትረኽቡን ኢኹም። ንእሽተይ ኣቲኣ ቻነል ዘላ ገና፣ ግን ናትኩም ምርጫ እዩ። ክትዓቢ እንድሕር ደልያ ንስኻትኩም ኢኹም ትዕብይዋ። እንድሕር ከምኡ ክተትርፍዋ ደሊኹም ከዓ ከምኡ ትተርፍ ማለት እዩ። ኣነ እቲ ዝቐረብኩ ቀሪበዮ እንዴ። ብሕጂ ግን ብዙሕ ከም ቀደመይ ኣይሽገርን እየ። ፐርከ ቀደም ዝኾነ ሕቶ ዝመፃኒ በቃ ከም ዓብ ኣርእስቲ እየ ዝሕዞ ነይረ። ሪሰርች ይገብረሉ ናተይ ድሕር ኣፍልጦ እኹል ዘይብለይ ጠበቓታት ይሓትት። ብዝኾነ መገዲ ስኒ ሓንቲ ቪድዮ ይሰርሓልኩም ነይረ ማለት እዩ። ኦኬ፣ ገሊኡ ቪድዮ ነዊሕ፣ ገሊኡ ሓፂር እዩ። እቲ ዝነዊሕ፣ ነዊሕና ትብሉ፣ እቲ ሓፂር ከዓ እንታይ ኮንኩም ኢኹም ዘይትርእይዎ? ዓብ ሕቶ ምልክት እዩ ንዓይ። በርከ ኣብ ከምኡ ከዓኒ ምሻለኩም እንታይ ምስ ኣመንኩ ነይረ፣ ኦኬ፣ እቲ ነዊሕ ቪድዮ ጥራይ ዘይረኣይ ከዓ ክብል ኣይክእልኒ። በርከ ኩሉ እዩ ዘይረኣይ፣ ተረዲኹምኒ? ስለዚ ስኒ ንዓይ ወላ ሓደ ምኽንያት የለን። ጌጋ ብናተይ ወገን ዝገበርኩ እየ ዝብል። ምናልባት ኣብ ገሊኡ ቪድዮ፣ ይርብሸካ እዩ፣ ይፈልጥ እየ። ኣብ ዩቲዩብ ስለ ዝሰቕሎ፣ ኣብዚ ታሕቲ ከዓ ገለ የንብብ፣ ኣብ መንጎ ከዓ ከምኡታት ገለ እዚ ንዓኹም ይምልሰልኩም። ሶ፣ deswegen ከቢድ እዩ፣ ተረዲእኹምኒ? ሶ፣ ሕጂ እንታይ እየ ክብለኩም ዝደሊ? እቲ ኮመንት ከማን እንተንቢብኩሞ ፅቡቅ እዩ። ኣብኡ ከማን ቀደም ብሕልፊ ሕጂ እኳ ኣብ ክንደየናይ፣ ቀደም ዝፀሓፍክዎ ኮመንት፣ ብዙሕ ክስታይ ኣብኡ ከማን ብዙሕ ዝመለስክዎ ኣሎ። እንድሕር ከም ኣፍልጦ ደሊኹሞ ማለት እዩ። ኣብ ዩቲዩብ ድዩ ኣብ ቲክቶክ ኣብ ኩሉ እቲ ኮመንት ከም ዕዮ ገዛ ናተይ እየ ዝሕዞ ነይረ። ሕጂ ግን ኣይሕዞን እየ፣ በርከ እስኻትኩም ከማን ዕዮ ገዛ ናትኩም ስለ ዘይተማልኡ ኩሉ ኣይምልከተንን እዩ ዳርጋ። እቲአን ቪድዮ ምስ ቃል ይሰቕለነ ከምቲ ንዓይ ዝጠዓመኒ፣ ይሰቕሎ እየ ማለት እዩ። እቲ ሓበሬታ ኣገዳሲ እንድሕር ኢለዮ፣ ክገብር ይደሊ እየ። ብዝከኣል መጠን ከዓኒ ኢንተርናሽናል እየ ክገብር ዝደሊ። ኣጆና ጎዝ ኢንተርናሽናል። ኣጆና ጀርመን፣ ናይ ጀርመን ሕጊ ጥራይ ጠጠው ከብሎ እየ ዝደሊ። በርከ ብሕጂ ከማን ብዙሕ ትሓቱን እንዲኹም። ዓንተወይ ከማን ሓንቲ ትሓተን ነይራ፣ ንሲንግል ማም ዘግብኣ ገንዘብ ዶ፣ ናይ እንታይ ሓገዝ ዝምልከታ ንገርና። ከምኡ ዝበሃል የለን ብሕጂ። ብሓፂሩ ስለምንታይ ብዙሕ ሽሕን ሚእትን ቪድዮ ሰሪሐ ኣለኹ ንደቂ ጀርመን፣ እሱ ከዓ ኣይረኣይን እዩ። ሕጂ ከዓ ወይ ቮንጌልድ፣ ናይ ቮንጌልድ ኣረድእና። እዚኢታት ሕጂ ናተይ ኣርእስቲ ይኮን፣ ኣነ ንባዕለይ ኣፍልጦ ይሃልወኒ እምበር ንዓኹም ክቕርበልኩም ከለኹ ብውሕዱ ሰዓት 2 3 ሰዓት ሪሰርች ክገብር ኣለኒ። እቲ ኣገደስቲ ነጥቢ ኢለ እንታይ ሕቶ ይህልዎም ይኸውን? እቲ ሕቶ ናትኩም ከዓ ብዙሕ ግዜ ንፁር ኣይኮነን። ስለዚ ባዕለይ ዝኾነ ቪድዮ ክሰርሕ ኣለኒ። እቲ ቪድዮ ምስ ሰቐልክዎ ከዓኒ ወላ ሓደ መልሲ የለን። ኣብ ቪድዮ ዝሓተኩም መልሲ የለን። ኣርእስቲ ኣርሙለይ ኢለኩም ኣይትእርሙን ኢኹም። ሼር በልዎ ኢሎም ሼር ኣይትብሉን ኢኹም። ስለዚ ብምንታይ ሞቲቬሽን እዩ ዝቕፅል ብሓፂሩ? ስለዚ እቲ ንዓይ ዝጠዓመኒ እየ ዝገብር፣ ከምቲ ንስኻትኩም ከዓኒ ዝጠዓመኩም ትገብሩ፣ ፀገም የለን። ኣብ ከምኡ ተረዳዲእና ኣለና። ድሕሪ ክንደይ ተረዲእኒ ኣሎ፣ ድላይና ኢና ንገብር እዩ እቲ መልእኽቲ ካባኹም። እዚ ከዓ ተቐቢለዮ ኣለኹ። እዚ ግበሩ፣ እዚ ፍጠሩ፣ እዚ ኣርሙ ኣይብለኩም እየ። ኩሉ ኣብ ቦትኡ ኣሎ፣ ኖ ፕሮብለም። ሕጂ መፍትሒ ጥራይ ኢና ክንረኽበሉ ንደሊ ኩሉ። እዚ ኩሉ እንዳኾነ ግን ከዓ ብዙሕ ሕቶ ይመፃኒ ብውሽጢ። እዚ ከዓ እንታይ ክብለኩም ዝደሊ፣ ኣብ ኮመንት ኢኻ ትሓድጎ። ሕቶ እንድሕር ኣለኪ ወይ ሕቶ እንድሕር፣ ሼር በልዎ እዚ ክስታይ፣ እቲኦም ሕቶ ዝሓቱለይ መታን ክመፁ ከዓ ካብ ኩሉ ብውሽጢ ዝፅሕፉለይ። ሶ ሕቶ እንድሕር ኣለኪ ወይ ሕቶ እንድሕር ኣለካ ዝኾነ ኣርእስቲ ደስ ይብለኒ፣ ኣብ ኮመንት እንድሕር ሓዲግካዮ ካልእ ሰብ ከማን መታን ክምልሰልካ። ወይ ድማ ኣገዳሲት ሕቶ እያ እዚኣ፣ ብዙሕ ግዜ እያ ትመፃኒ እንድሕር ኢለ ከማን ናይ ጀርመን ይኹን ናይ ካልእ ዓዲ ይኹን፣ ክስታይ እዚ ሓድሽ ቪድዮ ክሰርሕ እየ። እሺ፣ እንድሕር ክስታይ ገይሩ ማለት እዩ። እንድሕር ብዙሕ ግዜ መፅያትና ሓንቲ ሕቶ። ኦኬ፣ በቃ ብሓፂሩ። ሶ፣ ኣነ ከዓኒ ብጠቕላላ ግን ሓበሬታ ነቲ ሕብረተሰብ እየ ክህብ ዝደሊ እምበር ኢንዲቪድዋል ብውሽጢ ክድውለልካ ወይ ከማኽረካ፣ ደብዳቤ ክፅሕፈልካ፣ ክተርጉመልካ ዝበልክዎ ቪድዮ የለን። በብሓደ ክሕግዘኩም እየ ዝበልክዎ መዓልቲ የለን። ካብ ዝጅምር ይገብሮ ነይረ፣ ግን በርከቲ ሰብ መጀመርያ ሞቲቬትድ ነይረ። እቲ ሕቶታት ክመፃኒ ከሎ ዋትስኣፕ ናተይ ይህቦም። ኦኬ፣ ደሓን ክንራኸብ ኢና ኢልካ ሰሙናት ምስኦም ትራኸብ፣ ወይ ሓደ ግዜ ጥራይ፣ ክልተ ግዜ፣ ሰለስተ ግዜ ፅንሕ ኢሎም ከዓ ንኻልእ ሓድሽ ሕቶ ሒዙ። እቲኦም መጀመርያ እኳ፣ ክስታይ ተዓዊቶም እዮም ብኣይ፣ ሓቂ ሓይሽ። ካብኦም ግን ዝሰማዕክዎ ብዙሕ የለን። እሳቶም ከማን፣ ናቶም ርእይቶ እንተዝፅሕፉ ኣብ ዝኾነ ቪድዮ ደስ ምስ በለኒ፣ እቲ ምኽሪ ዝሃብክዎም ሓጊዝዎም ድዩ ኣይሓገዞምን። ገሊኦም ዝመለሱለይ ኣሎ፣ ፅቡቕ ምኽሪ ሂብክኒ ሰሊጥኒ ዝብሉ። መብዛሕትኦም ግን እቲ ምኽሪ ምስ ሃብካዮም ኣይምለሱኻን እዮም፣ ማለትስ፣ መልሲ ኣይነግሩኻን እዮም። እዚኣ ከዓ ዓባይ ነጥቢ እያ፣ ዘይትርድኣኒ። እስኻ ክትሕተት ከለኻ ትምልሰሎም፣ ንሳቶም ግን፣ ተዓዊተ ዝብሉ ከማን ምኽንያት ኣይህቡኻን መልሲ። ይብሎም ከዓኒ፣ "ንገሩኒ፣ እንታይ ውፅኢቱ?" ገለ ይብሎም እዮም። መብዛሕትኡ ግዜ ግን መልሲ ኣይመፅን እዩ። ካልኣይ ሳልሳይ ግዜ ዝፀሓፍኩሎም ከማን ኣሎ፣ ኣይምልሱልካን እዩ። ሶ፣ ደሓር እንታይ ኢለ፣ እቲ ሕቶ ኣብቲ መጀመርያ ግዜ ምስ በዝሓኒ፣ ካብቲ ፕራይቨት ምምላስ ከዓ ክወፅእ ምስ ደለኹ፣ በሉ፣ እዚ ስኒ በዚሒ ስለ ዝኾነ ስኒ፣ ክስታይ ክገብር ይሓይሽ ዶኒ፣ ዳንከ ሓወይ፣ ክስታይ ዶ ክገብር ይሓይሽ፣ ስፖርት ግሩፕ ዶ ክንገብር? ስፖርት ግሩፕ ከዓኒ ሕቶ ዘለኩም ኣብ ሓደ ግሩፕ ተራኺብና፣ ክስታይ ብገንዘብ ማለት እዩ፣ ከም ኮርስ ዓይነት፣ ዝተፈላለየ ኣርእስትታት፣ ወይ ዝተፈላለየ ሌበንስቤራይሽ ይበሃል። ሌበንስቤራይሽ ንኣብነት፣ ብዙሓት ኣሕዋትና ሕጂ ኣውስቢልዱንግ ክገብሩ ዝደልዩ ኣለዉ፣ ምሽ? ናይ ኣውስቢልዱንግ ጥራይ፣ ናይ ሞያ፣ ከመይ ጌርካ ኢኻ ትመርፅ ሞያ፣ እንታይ እንተገበርካ ሓይሽ፣ ኣበይ እንተኸድካ ሓይሽ፣ ከምኡ ኢልካ ወይ ዝተፈላለዩ፣ ወይ ሰበይቶም ካብ ዓዲ ከምፅዋ ዝደልዩ፣ ወይ ስድራ ቤቶም ጥርናፈ ክገብሩ ዝደልዩ። ሕጂ ሓደ ኣርእስቲ ሒዝካ፣ ከም ሓደ ኮርስ ትገብሮ ማለት እዩ። ከምኡ ዶ ይሕሸና ኢለ ሓቲተ፣ መልሲ ኣይመፃንን። ናይ ሕቶ ግን ጠጠው ኣይበለን። ደሓር ከዓ እንታይ ኢለኩም? ጠበቓ፣ ኦኬ በሉ፣ ጠበቓ ክዕድመልኩም እየ እሞ፣ ብዙሕ ግዜ ናይ ወረቐት ስለ ዝመፃኒ፣ እቲ ጠበቓ ዓዲመዮ ኣለኹ። ጠበቓ ከዓኒ ክንዲ 35 ይዋግኡ፣ እንድሕር ደሊኹም ምፁ ኢለኩም። ኩላትኩም ሕቶኹም ሰዲድኩም፣ 35 ዝኸፈለ ወላ ሓደ ሰብ የለን። እቲ ሕቶ ግን ክሳብ ሕጂ ብብዝሒ ይመጽኣኒ ኣሎ። ኣብዚ ቀረባ ግዜ እዚ ኸኣ ቪድዮ ሰሪሐ ኣለኹ። ብነጻ ጠበቓ ኣሎ። እዚኣ ወርሒ እዚኣ ናብኡ ክትከዱ ፈትኑ ኢለኩም ማለት እዩ። ናብ ጠበቓ ናብኡ ክትከዱ ፈትኑ ኢለኩም። እቲኣ ቪድዮ ኸኣ ኣብ ዩቲዩብ ኣላትኩም ሕራይ። ስለዚ ኣነ ብዙሕ እንድየ ፈቲነ። ሽዑ ኸኣኒ ገና ጠጠው ኣይበለን። እንታይ ኢለ፣ ውዕል ዝደለየ ምሳይ ናይ ግድን ብውዕል ንግበር። ተፈታዊ፣ ኦኬ። ደሓን ፍትውቲ እየ፣ ናብኡ ኣይከይድን እየ። ንባዕለይ ፍትውቲ እየ። ተፈታዊ ሸው ኪዲ ትብለኒ ኣሎ። ሕጂ ናትኩም መስሓቕ። እንታይ፣ ኣነ ናብ ሽፒት ዝምጽእ ኣየድልየንን እዩ፣ ሓወይ መዓረይ። ፍትውቲ እየ፣ ደሓን ጸገም የለን። እቲኦም ዝፈትውኒ ይፈትውኒ እዮም። ናብ ተፈታዊ ሸው ዘኽየድ የብለይን። ናብ ወላ ሓደ ሸው ዘኽየድ የብለይን። ባይ ዘ ወይ፣ ካልኦት ዩቲዩበራት ከማን ዓዲሞምን ኣለዉ። ኢንተርቪው ዶ ገለ ዶ ኣየድልየን እየ፣ ኣየደልን እየ። በዛ ኣጋጣሚ እዚ ክብለኩም ይደሊ፣ ኣይደልን እየ። እሱ ይኮነን፣ ፌመስ ክኸውን ገለ ኣይኮነን። ሕቶ ናትኩም ጥራይ ብውሽጢ ኣይትጽሓፉለይ እቲ መልእኽቲ። ካልእ ወላ ሓደ፣ ፌመስ ዘይኮንኩ ይኮንኩን እዚ ኩሉ ዝነግረኩም ዘለኹ። ግልብጥሽ እዩ ዝርድኣኩም መቸም፣ ግን ደሓን ፌመስ ብሓይሊ ክኸውን ኣይድለንን እዩ። ብዘይ ብኡ ከዓ ፌመስ ኮይነ ኣለኹ። ፌመስ ከማን ክኸውን ኣይደለኹን ነይረ። መጀመርያ ቪድዮታተይ ብዘይ ስእሊ እዩ ነይሩ፣ ብዘይ ገጽ እዩ ነይሩ። ደሓር ግን እሱ ከዓ ስለ ዘይተረኣየ እስከ ብገጸይ ክወጽእ ኢለ ድሕሪ ክንደይ ደስ ኣይበለንን ከማን ብገጸይ ክወጽእ ጭራሽ ኣይደለኹን ነይረ። ፐርክ ፕራይቨሲ it's very important for me። ኣብ ዝኸድክዎ ከማን ሰብ ከለልየኒስ ደስ ኣይብለካን እዩ፣ ተረዲእካኒ? ስለዚ ብሓይሊ ፍልጥቲ ክኸውን ዝደሊ ሰብ ኣይኮንኩን። ካብ ቀደመይ እዚ ሶሻል ሜድያ ገለስ ብዙሕ ክስታይ ኣይገብሮን እየ ነይረ። ቲክቶክ ብኣኹም እየ ተላለዮ። ሶ፣ ክንድዚ ሕቶ። ደሓር እንታይ ኢለኩም? ኦኬ በሉ፣ ውዕል ዝደሊ ሰብ እንድሕር ደልዩ ከዓ ናይ ግድን ቅድሚ ኩሉ ግን ናብቲ ክስታይ፣ ናብቲ ብነጻ ዘማኽሩኻ ትካላት ኪዱ። ውዕል እንድሕር ደሊኹም ከዓ ብውዕል ክንገብሮ ንኽእል ኢና። ግን ሓቂ ሓሽ መወዳእታ መድረኽ ክኸውን ኣለና ኣነ ኢለኩም። ኦኬ፣ እዚ ከዓ እንታይ ኮይኑ መሲልኩም ንምሸቱ? ደሓር ከዓ እንታይ ኢሎም? ኦኬ፣ ኣነስ ያ ውዕል ይደሊ እየ ምሳኺ፣ እዝን እዝን ሕቶ ኣለኒ። ሽዑ ኣብቲ ክሓቱኒ ከለዉ ድሮ እቲ መልሲ ይደልይዎ ነይሮም፣ ተረዲእኩምኒ? ወይ ገሊኦም ከዓ ኣዞ ድሮ ውዕል ከይገበርና ማለት እዚ፣ ያ፣ እቲኦም ሓደ ክልተ መጀመርያ ውዕል ዝገበርኩ ነዊሕ ግዜ ዝወድኣለይ በ ከዓ ጠሊሞምኒ እዮም። እዚኣ ከዓ ንሓዙለይ፣ እዚኣ ከዓ ዓባይ ነጥቢ እያ፣ ጠሊሞምኒ እዮም። እዚኣ ከዓ ውሑዳት እዮም፣ ግን ደሓን፣ መብዛሕቶም ብነጻ እንደ ገይረሎም፣ ግን እቲኦም ዓቢ ጉዳይ ዝነበሮም ብሕልፊ ሓደ ኣሎ ካብኦም፣ ኣይትኣምኑንን ኢኹም። ደሓን ንበይኑ ከምጽኦ እየ ሓደ መዓልቲ፣ እንድሕር ቀጺለዮ እዚ ጉዳይ። And then፣ ኦኬ በሊ፣ እዚ ውዕል ምሳኺ ክገብር ይደሊ እየ። ግን ግበርዮ እሞ ኩሉ ምስ ተዓወትኪ፣ እንድሕር ተዓዊትኪ ጥራይ እየ ውዕል ዝኸፍለኪ ክብሉ ጀሚሮም። ከምኡ ዝበሃል ከዓ የለን። ብኸምኡ እቲ ጉዳይ ጠጠው ኣቢለዮ ማለት እዩ። ምስቲኦም ዝሓተቱ ከማን ንገሊኦም እቲ ኣገዳሲ ነጥብታት ኣማኺሮም ብነጻ፣ እንድሕር ተዓዊትክስ ክንከፍለኪ ኢና፣ ከምኡ ዝበሃል የለን። ኣበይ ኬድካ ኢኻ? ንጻዕዳ ዶ ከምኡ ትብሎ? ኣይትብሎን ኢኻ፣ ሓቀይ? ሶ፣ ኤንድ ሕጂ እንታይ ክንገብር ኢና መሲልኩም ኣሕዋተይ? መታን እቲ ሕቶ ጠጠው ክብል፣ እንታይ ክገብር እየ? እዚኣ ቪድዮ እዚኣ ኣብ ዩቲዩብ ክሰቕላ እየ። ሽዑኡ ቀንዲ ኣብ ምንታይ ክሕግዘኩም ከም ዝኽእል ከዓ ነጊረኩም ነይረ እየ። ዝያዳ ንኣብነት ጠበቓ እንድሕር ደሊኻ፣ እቲ መጀመርያ ጠበቓ ክትሕዞ ከለኻ፣ እቲ ኣብ መጀመርያ ወረቐት ኣነ ብጀርመን ክጽሕፈልካ ክእል እየ። ብኣኣ ጥራይ ክጅምር እየ፣ በዚኣ ኣርእስቲ ብሓጺሩ። በርከት ካልእ ብዙሕ እዚ ናይ ወረቐት፣ ናይ ሰበይተይ፣ ናይ ማለት ናብዚ ዓዲ ከምጻ ይደሊ፣ እዚ ናይ ሕጊ ጀርመን፣ ናይ ፓስፖርት ገለ፣ ኣብ ፕራይቨት ከማን ክምልሰልኩም ኣይክእልን እየ። ኣብ ክንደይ ቪድዮ ኢለኩም እየ፣ እቲ ናተይ ክእለት ብዝያዳ ኣብ ምንታይ ከም ዝኾነ፣ ወይ ኮንትራት እንድሕር ኣለካ፣ ካብቲ ኮንትራት ክትወጽእ ደሊኻ፣ ክንዲጉን ክትገብር፣ ወይ ገንዘብካ ካብ ገለ ክትመልስ እንድሕር ደሊኻ፣ ወይ ምስ ዝኾነ ባንክ ከምኡታት ከማን ብዙሕ ሕቶ መጺኒ፣ ውዕል ነይርካ፣ ዝያዳ ክፈል ኢሎምኻ፣ ከምኡታት፣ እዚኢታት ኩሉ ጸገም የብሉን። ብዘይ ክስታይ፣ እዚኢታት ጸገም የብሉን ንዓይ ማለት እዩ። ዝኾነ ደብዳቤ ንበሎ፣ ናብ መንግስቲ ዲኻ፣ ናብ ጠበቓ ዲኻ፣ ናብ ዝኾነ ትካል ክትፅሕፍ ወይ ናብ ስራሕኻ ዲኻ፣ እዚ ኢታት ኣነ ፀገም የብለይን ክፅሕፈልኩም። ግን ነዚ ኩሉ ጉዳያት ከዓ ብነፃ ዝሕግዙ ትካላት ኣለዉ ሕራይ። ስለዚ ኣነ እንታይ ክገብር እየ? እዚአን ኣርእስትታት ካልእ ከማን ሓንቲ ቪድዮ ሰሪሐ ነይረ፣ እሳ እንድሕር ረኺበያ ከማን ታሕቲ እዚኣ ቪድዮ ክገብራ እየ። ኣብኡ ብዝያዳ ኣብ ፅሒፈ ኣለኹ፣ ኣየናዩ ናተይ ኣርእስትታት፣ ኣየናይ ኣበይ ኣበየ ዝያዳ ክሕግዘኩም ዝኽእል ብዘይ ፀገም ማለት እዩ፣ ክሕብረኩም ዝኽእል ኣብኡ ክፅሕፉ እየ። ግን ቀንዲ፣ ብሓፂሩ ኮረስፖንደንስ እዩ ዝበሃል። ዝኾነ፣ ብምፅሓፍ ኣሸጋሪ ዝኾነኩም ወይ፣ ከምዚ ዶ ይፅሕፎ ከምዚ ዶ ይሓይሽ ክትብሉኒ ፀገም የለን። ወይ ኣብ ስራሕኩም ካሕሳ እንድሕር ይግባኣካ ኮይኑ ከውፁኻ እንድሕር ደልዮም ዝበለፀ ጠበቓ ቀጣ ክትሕዝ ኣለካ። ጀርመን እንድሕር ትኽእል ኮንካ ኣነ ኣድላይ ኮንኩ ንዓኻ ወይ ካልእ ጥቓኻ ዘሎ ሰብ ክሕግዘካ እንድሕር ክኢሉ ኣድላይ ኮንኩን። እዚኣ ቪድዮ እዚኣ ብጠቕላላ ቨርቡንግ ኣይኮነትን ንዓይ፣ ሬክላም ኣይገብርን እየ ዘለኹ ንናተይ ሰርቪስ፣ ሬክላም ኣይኮነን። ብዝያዳ ኩሉ ግዜ ከምቲ ኩሉ ግዜ ዝብለኩም ኣብቲ በርከቲ ሕብረተሰብና ሓቂ ሓይሽ ይፈልጥ እየ በብዓይነቱ ሽግር ኣለና። ኣነ ግን በብዓይነቱ ሽግር ከዓ ክፈትሖ ይክእልኒ፣ ግን በብዓይነቱ ሕቶ እዩ ዝመፃኒ። ተረዲእኹምኒ? በብዓይነቱ ቪድዮ ነቲ ሕብረተሰብ ክሕግዞ ዝኽእል ከዓ ሰሪሐ ኣለኹ። እሱ እንድሕር ተጠቒምኩምሉ ፅቡቕ። እንድሕር ኖኖ ቪድዮ ክንርኢ ይስልችወና እዩ፣ በብሓደ ኣረድእና ትብል ኮንካ ግን ከዓ እቲ ኣብ ቪድዮ ዝመላእኽዎ ከማን ክርዳእካ ክእል እየ ፕራይቨት። ናይ ግድን ከምኡ እንድሕር ደሊኻ፣ መብዛሕትኡ ግዜ ከምኡ እንድዩ ዘሎ ኣብዚ እዋን እዚ። መብዛሕትኡ ሕቶ ዝመፃኒ ድሮ ብቪድዮ ክትፈትሖ ምኽኣልካ። እቲ ፀገም ግን እቲ ቪድዮ ስለ ዘይረኣኹሞ ሓደሽቲ ከዓ ትኾኑ ኣይፈልጥን እየ። በብኣርእስቲ እቲ ኣርእስቲ፣ እንድሕር ክርዳእኩም ተስፋ ይገብር። ገሊኡ ጌጋታት ኣለዎ ናይ ትግርኛ። ጌጋ እንድሕር ረኺብካ ከዓ ክትእርሞ ትኽእል ኢኻ ኣብቲ ኮመንት ትእርሞ እቲ ትግርኛ። ኣብኡ እንድሕር ሓጊዝካና ከዓ ፅቡቕ ነቲ ሕብረተሰብ በርኪ ካልእ ሰብ ከዓ ኣይሽገርን ከንብቦ። ሶ፣ እንታይ ክንገብር ንኽእል? እስኻ፣ ሕቶ እንድሕር ከምዚ ዝብለኩም ዘለኹ እዚ ኣርእስትታት እንድሕር ኣሎ፣ ውዕል ክገብር ደልየ ኢልካ እንድሕር ውዕል ናይ ግድን ደሊኻ፣ ኣብቲ ታሕቲ ክሓድገልኩም እየ። ፍርቂ ሰዓት ቡክ ትገብር ወይ ሰዓት ቡክ ትገብር ግዜ። ፍርቂ ሰዓት ወይ ሰዓት። በቃ እዚአን ክልተ እየ ዝሓድገልኩም። ፍርቂ ሰዓት እንድሕር ኮይኑ ከማን፣ ሽዑ፣ እቲ ዝኽፈል ትኸፍል ማለት እዩ። ኣብኡ እየ ዋጋ ትሓድገልኩም። ኖ፣ እዚ ክቡር እዩ ንዓይ እንድሕር ኢልካ ከዓ ፀገም የለን፣ ኣየድልየካን እዩ። ኣነ ኣብኡ ክሓድገልኩም እየ። መታን እቲ፣ ኣይትፅሓፉለይ፣ ብውሽጢ፣ ምባለይ ከማን ጦጦ ዝብል ኣነ ድሕሪ ሕጂ ኣብኡ ክሓድገልኩም እየ። እዚአን ዝብለኩም ዘለኹም ምትርጓም እንድሕር ኣድልየኩም ኮረስፖንደንስ ይበሃል። እዚ በቲ ኣርእስትታት ኣብቲ ቪድዮ እንድሕር ትከታተሉ ንኮይንኩም ከማን ኣብ ዝኾነ ቪድዮ ኣየናዩ ክእለተይ ኣብ ምንታዩ ብዝያዳ ክእለተይ ከዓ ይገልፀልኩም እየ። እዚ ናይ ሕጊ ዝብለኩም ዘለኹ ብጠበቓታት ሓቲተ ኣብኡ ብዙሕ ክሕግዘኩም ኣይክእልን እየ ብሓፂሩ። ኢላ ጠበቓ ክትሕዝ እንድሕር ደሊኻ ናይ ግድን፣ ጠበቓ ክትሕዝ እንድሕር ደሊኻ፣ ኣብ ከምኡ ነቲ ጠበቓ ክትፅሕፈሉ እንድሕር ደሊኻ ኣብ ከምኡ ክሕግዘካ ክእል እየ። ወይ ድማኒ፣ ሓንሳ ሓንሳ እንታይ ኣሎ ከዓ ፀገም ስቕ ኢልና ሓደ ጠበቓ ንወስድ፣ ኣየናይ ጠበቓ ሕሸኒ ኢልካ ከማን ክትሓተኒ ትኽእል ኢኻ። እሱ ከማን ሪሰርች ክገብረልካ ክእል እየ። ኣብ ዓድኻ ድዩ ወይ ኣነ ዝፈልጦም ጠበቓታት እኹል ኣለዉ። ግን ኖኖ ኣብ ዓዲ ሕሸኒ እንድሕር ኢልካ ንኻ ኣብ ዓድኻ ዝበለፀ ግን ከመይ ጌርካ ኢኻ ሪሰርች ትገብሮ? ቅድሚ ሕጂ ኣብ ክንደይ ቪድዮ ገሊፀዮ ኣለኹ። ባዕልኹም እውን ተጌርኩሞ ዝበለፀ ወይ ጥቓኹም ዝሕግዘኩም እንድሕር ኣሎ ከዓ ፅቡቕ። ኣብ ሳክት ግን ቀዳማይ ጠበቓ ኣብ ጉግል ዝረኽብካዮ ኣይትምረፅ ክብለካ ይደሊ። ሬሹት ከዓኒ መዓስ እዩ ዘድልየካ? ከማን ሓንቲ ቪድዮ ሰሪሐ ኣለኹ። ግዴታ ኣይኮነን ኩሉ ግዜ ሬሹት ዘድልየካ። እንድሕር፣ ካብ መንግስቲ ትነብር ኣለኻ ከማን ጠበቓ ይኸፍሉልካ እዮም። እንታይ እንታይ ክተቕርበሎም ኣለካ ወይ እኹል ደሞዝካ እንድሕር ዘይኮነ ከማን ይኸፍሉልካ እዮም። ንኣብነት እስኻ፣ ተፋቲሕካ ኢኻ፣ ናይ ደቅኻ ትኸፍል፣ በቲ ገዛ ክራይ ኣለካ፣ በቲ ኣብ መወዳእታስ እኹል ገንዘብ ንዓኻ ከማን በቃ ውሑድ እዩ ዘለካ፣ ማለት ንኽትነብረሉ ትኽእል ጥራይ። ንዓኻ ከማን ጠበቓ ትሰርሕ ኣለኻ፣ ግን እቲ ገንዘብ ንደቅኻን ንገዛ ክራይን ስለ ትኸፍሎ ዘለኻ ንኣብነት ጠበቓ ይግባኣካ እዩ። ኣብ ከምኡ ከማን ከመይ ጌርካ ኢኻ ክትመዝግብ ዘለካ፣ ክትሓትት ዘለካ ቪድዮ ሰሪሐ ኣለኹ። እዚ ኩሉ ቪድዮ በቃ ንዓኹም እዩ ተሰሪሑ። እንድሕር ተጠቒምኩምሉ ፅቡቕ፣ እንድሕር ብዙሕ ኣገዳሲ ሓበሬታ ዝብሎ እዩ። መሊሱ ብዙሕ ሕቶ ስለ ዝመፃኒ፣ መብዛሕትኡ ግዜ ግን እቲ ሰብ ዝሓተኒ ኣይረኣዮን እቲ ቪድዮ። በብሓደ ከዓ እዚኣ ቪድዮ ኣላትካ ክብለኩም ከማን ግዜ የብለይን። ባዕልኹም ሪሰርች ትገብርዎ፣ ትፍትሽዎ። እስኻ ከዓኒ ንዓኻ ሓደ ቪድዮ እንድሕር ጠቒሙካ ከዓ ንኻልኦት ኣሕዋትካ ትሰደሎም። በቃ ከምኡ ጌርና ከዓኒ እቲ ሓበሬታ ናብ ኩሉ ከም ዝበፅሕ ክንገብር ንኽእል ኢና። ከምዚ በብሓደ ግን እዚኣ ዶ፣ እዚኣ እባ ንገርኒ፣ እዚኣ እባ መልስለይ ዝበሃል ድሕሪ ሕጂ የለን ክብለኩም ይደሊ። ኣይ ዓቕመይን እዩ። ብዝተፈላለየ መገዲ ከዓ ነጊረኩም ኣለኹ ስለምንታይ ጠጠው ከም ዘበልክዎ። So, und እቲ ፀገም ከዓ እንታይ እዩ? ከምዚ እንድሕር መሊስካሎም ከማን ብኮመንት ይገርመኩም፣ እቲኣ ኮመንት ዝበፅሓቶም ከማን የቐንየለይ የለን። እዚ ከዓ ዝተብሂለ ወይ እቲኣ ልቢ ከማን ኣይሰዱልካን እዩ። ኣብ ዩቲዩብ ድዩ ትምልሶ፣ በቃ ድሕሪኡ ወላ ሓደ ኣይትሰምዕን ኢኻ። እዚ ከማን ሓቂ ሓይሽ ከም ሓደ ክሪኤተር ናይ ግድን ኣይኮንኩን እኳ ክምልስ ዘለኒ። ብዙሕ ክስታይ ከምዚ ቴክ ኣወይ እዩ በቃ ዝውሰድ ዝኾነ ነገር። ኣብ ኩሉ ሊንክ ዩቲዩብ ኣጆና እያ ትበሃል። ኩሉ እቲ ሊንክ ግን ኣብቲ ፕሮፋይል ኣለኩም ናተይ፣ ኣብ ቲክቶክ ፕሮፋይል ኣለኩም። ሕጂ እቲ ፀገም ኣባና እንታይ እዩ? ከምዚ እንድሕር መፂኻ ቴክ ኣወይ ዓይነት እዮም ዝወስድዎ፣ you know፣ ጊቭ ኣወይ። እዚ ግን ከምኡ ዝበሃል የለን። ቴክ ኣወይ፣ ጊቭ ኣወይ፣ እኹል ገይረ እየ ከዓ ሓቂ ሓይሽ፣ በቲ እቲ ቪድዮታት ድዩ፣ በቲ ኣብዚ መፂኻ ቀደም ሕጂ በብሓደ ሰባት ይእቱ ነይረ ዘማኽሮም፣ እቲ መጀመርያ ማለት እዩ። ድሓር ግን እንታይ ኣስተብሂለ፣ በቃ እቲኣ ሕቶኦም ሓቲቶም ቻው፣ በቃ መልሲ የለን። ድሕሪኡ እሞ ንገረኒ ኢኻ፣ እንታይ መወዳእታኸ፣ ኣብ ምንታይ ተዓዊትካ ዶ፣ እቲ ዝሃበልኩኻ ሓጊዝካ ዶ? መልሲ የለን። በቃ መልሲ የለን ኣብ ኩሉ። ሶ ስለምንታይ ኢኻ እሞ ንኸምኡ ክትቅፅሎ? ስለዚ ኣነ ድየ ዝጋገይ ዘለኹ፣ እቲ ሰብ እዩ ዝጋገይ ዘሎ ኢኻ ትበፅሕ ኣብቲ ሕቶ። ስለዚ ኣካይዳኻ ከዓ ትቕይሮ። በቃ እዚኣ እያ እቲኣ ክስታይ። ስለዚ እቲ መጀመርያ ላይፍ ኣብዚ ብብዝሒ ሰብ ይእቱ ነይረ፣ ሕቶ ዘለኩም ናብ ላዕሊ ምፁ እየ ዝብል ነይረ። ቪድዮታት ክንዲ ዘይነበረንን ሽዑ በብሓደ ዝተፈላለየ ኣርእስቲ ኣብዚ ሰዓታት ንዛረብ ነርና። ካብ መብዛሕቶም ድሕሪኡ ወላ ሓደ ሰሚዐ ኣይፈልጥን እየ። ኣብዚ ትህልዉ፣ I don't know። And ከምኡ ከዓ ኣብ ኮመንት ምልሰሎም፣ የሕዋተይ፣ ኣነ ኣይርዳኣንን እየ ትብሎ ዘለኻ። ወይ ትግርኛ ወይ እንግሊዝ ወይ ጀርመን ፀሓፍ ኢኻ ብቐልጢፉ ክርዳኣና። ተረዲኻኒ? እዚ ትፅሕፎ ዘለኻ ኣይርዳኣናን እዩ። ስኢለዮ ኣለኹ ግን ኣይርዳኣናን እዩ። ኦኬ፣ ያ፣ thank you። ዝርዳኣና ኩሉ ቋንቋ፣ ንኩላትና ቋንቋ ዝርዳኣና ፀሓፉ። ኣነ ከማን ንኩላትና ዝርዳኣና ቋንቋ እየ ዝዛረብ ዘለኹ። ሶ እቲ ፀገም ከዓ ካልእ ዝረኣኽዎ እንታይ እዩ የሕዋተይ? ከምዚ ምሽ ኣለኩም፣ ከመይ እሞ ክብለኩም እየ? እዚ ንኣብነት፣ ያ፣ ዓረብ ከም ዝኾነ ሽኑ ተረዲእኒ ኣለዎ። እንታይ እያ ትብል ዘላ ዲኻ ኢልካ? ኦኬ፣ ቴክ ኣወይ፣ ጊቭ ኣወይ እቲ ዩቲዩብ እዩ። በቃ፣ ወይ ኣብዚ ቲክቶክ ዘለኩም ወይ ኣብዚ ላይቭ ከማን ቴክ ኣወይ፣ ጊቭ ኣወይ እዚ ናተይ እዩ። ወላ ሓደ ደስ ይብለኒ ነቲ ሕብረተሰብ ዝሕግዞ እንድሕር ኮይኑ። ከምዚ ፕራይቬት ቴክ ኣወይ፣ ጊቭ ኣወይ ግን የለን ክብለኩም ይደሊ። ብኮመንት ድዩ፣ እቲ ኮመንት ነንሕድሕድኩም ክትመላለሱ ትኽእሉ ኢኹም። እንድሕር ኣገዳሲ ኮመንት ኮይኑኒ ከዓኒ ብዙሕ ግዜ ትመፅእ ኮይና እቲኣ ኮመንት ደስ እንዳበለኒ ሓንቲ ቪድዮ ክሰርሓልኩም እየ። ብብዝሒ እንድሕር መፅያ እቲኣ ሕቶ ማለት እዩ። ከምዚ ናይ ቮንጌል ዶ፣ ናይ ከምዚ ገንዘብ ዶ፣ ካብ መንግስቲ ገንዘብ ዝግበኣና ክንድዚ ዶ፣ ከምኡታት ኤክስትራ ቪድዮ ክሰርሕ ግን ሓቂ ሓይሽ ብዙሕ ኣይብርሃለይን እዩ። ብዝተፈላለየ መገዲ፣ ምኽንያት ዝበልኩኹም። ያ፣ ኦኬ። ሕጂ እንታይ ማለት እዩ? እንድሕር ሕጂ እስኻ ከረድኣኩም። ሕጂ ንኣብነት እስኻ ካባይ ፕራይቬት ግዜ ደሊኻ ኣለኻ፣ ብሓፂሩ ኣብቲ ዲስክሪፕሽን ቦክስ ክሓድጎ ክፍትን እየ። ንፍርቂ ሰዓት ቡክ ትገብር ወይ 60 ደቂቕ ቡክ ትገብር። ሕጂ እንታይ እየ ዝገብር ኣነ ሽዑ? እቲ ኣብ ፍርቂ ሰዓት ቡክ እንድሕር ጌርካ ብዝከኣል መጠን ንጹር ሕቶ ክኸውን ኣለዎ። በርከ ብሰዓት ስለ ዝኾነ ከምዚ ከመይ ኣለኺ፣ ደሓን ዶ፣ ናይ ህይወት ዶ ገለ ክንዕልል ኣይንኽእልን ኢና። እዚኣ ኸኣ ንዓኹም ኢለ እየ ካብ ብሕጂ ዝነግረኩም። ብሓጺሩ እቲ ኣገዳሲ ነጥብታት ከመይ ገይረ እየ ክሓታ ኢልካ ተቐራሪብካ ንዓይ ከም ዝርድኣኒ ቀልጢፉ ክርድኣኒ ክኸውን ኣለዎ። ብርከ ብዙሕ ግዜ እቲ ሕቶ ናትኩም ከማን ኣብ ኮመንት ድዩ ኣብ ክሳይ ኣይርድኣንን እዩ። ከም ንኣብነት ሎሚ ቅነ ስለ ዝመጻትኒ ግን ብዙሕ ካልእ ከማን ኣሎ ኣይርድኣንን እዩ እቲ ሕቶ። ክንዲ ግን ሓደ ኮንትራት ጠጠው ኣቢለዮስ ክሳብ ሕጂ ገንዘብ ይወስዱለይ ኣለዉ። እዚኣስ እንታይ ኢኻ ትምልሰላ? እንታይ ዓይነት ኮንትራት እዩ? ክንደይ ጌርካ ምስቲ ኮንትራት? ወላ ሓደ ኢንፎርሜሽን የብሉን። ስለዚ እቲአን ኣገደስቲ ኢንፎርሜሽን ከምዝን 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 ኮይነስኒ ከምዚ ክትብል ኣለካ። ቀጣ። ሽዑ ኣነ ሽዑ እቲአን 5 ደቂቕ፣ 10 ደቂቕ ክሰምዓካ እየ፣ 15 ደቂቕ። እንድሕር ካብኡ ንላዕሊ ወሲድካ ኣነ መልሲ ክህበካ ከማን እቲኣ ፍርቂ ሰዓት ኣይተኣኽለናን እያ ሓቀይ። ስለዚ 30 ደቂቕ ቡክ እንድሕር ጌርካ ሽዑ ኣነ እንታይ ምስ በልኩ የሕዋተይ ምስ ሰማዕኹኻ ክጽሕፎ እየ ቀልጢፈ። ሽዑ ሓንሳብ በይነይ ክሓስበሉ እየ፣ በርከ እቲ ክትሓስብ ገለ ከማን ግዜ ስለ ዝቐትል በይነይ ክሓስበሉ እየ። በል ክምለሰካ እየ ክብለካ እየ። ቴሌፎንካ ከዓ ምስኡ ትሰደለይ። ባንክ ኮንቶ ኣብኡ ክሓድገልካ እየ፣ ገንዘብ መተሓላለፊ እንተደሊኻ ማለት እዩ። ኤንድ ያ በቃ እዚ እዩ እቲ ቀንዲ ኣገዳሲ። ግን ሕቶ ናትካ ንጹር ክኸውን ኣሎ። ኣየናይ እየ ከዓ ዝሽፍን ሕጂ ነጊረኩም እየ። እቲኦም መወዳእታ ዝመጻኹም ከዓ ሽዑ ትርእይዎ ማለት እዩ። እቲ ቪድዮ ትርእይዎ። ኣብ ካልእ ቪድዮ ከማን ቅድሚ ሕጂ ገሊፀዮ ነይረ። ግን ኣብኡ ከዓ ከምዚ ዝብለኩም ዘለኹ ብዝያዳ በሊ ደሓን እዚኣ ወዲ እያ ምስ ተዓወትኪ ጥራይ ዝኸፍለኪ ክብሉ ጀሚሮም። እዚ ከዓ ኣይክኸውን እዩ። እንድሕር ያ እቲ ግዜ ናተይ ንማንም ሰብ ከዓ ከምኡ ክትብሎ ኣይትኽእልን ኢኻ። ኣብ ዝኾነ ከይድካ ሰርቪስ ወሲድካ ስኒ እንዳ ሓኪም ከይድካ ከማን እንድሕር ሓዌ ጥራይ ዝኸፍለካ ኣይትብሎን ኢኻ ሓቀይ። ኣብዚ እኳ ባዕልና ይንኸፍሎ ኢና፣ ግን ኣብ ካልእ ኣዲስ ኣበባ ድዩ ገለ እንድሕር የሕዊኻኒ ጥራይ እዚ ሰሚዐዮ ከማን ኣይፈልጥን እየ። ናብ ጠበቓ ከይድካ እንድሕር ሰሊጥኒ ጥራይ እየ ዝኸፍለካ ኣይትብሎን ኢኻ። ወይ ድማ ትግርኛ እዚ ዶኩመንት ዘተርጉም እንድሕር ኣለካ፣ ኦኬ፣ ዘተርጉም እንድሕር ኣለካ፣ ያ፣ ናብ ካሪታስ ኪድ፣ ስራሕ የብለይ እንድሕር ኮይኑ፣ ናብ ካሪታስ ኪድ ክብለካ ይደልየ። ብጠቕላላ፣ ሓቂ ሓይሽ ኩላትኩም ናብቲ ብነጻ። መጀመርያ ቪድዮታተይ ከማን ኩሉ እቲ ዲስክሪፕሽን ቦክስ ረኣይዎ እሞ፣ ኩሉ ግዜ ናይ ዝተፈላለየ ትካላት ሓገዝ ክትረኽበሉ ትኽእል። ዓንተወይ ከማን ናይ ኣቦታት ገንዘብ ክኸፍልሉ ዘለዎም ደቆም ኣበይ ከይዶም ክማኸሩ ከም ዝኽእሉ ኢለኩም ኣለኹ። ተረዲኹምኒ? ኣነ ናባይ ምጹ ኣይብለኩም እየ ዘለኹ። ክትመጹ ከማን ስኒ ሓቂ ሓይሽ ያ ብነጻ ክፍትሓልኩም ተስፋ ይገብር። ብዝያዳ ከዓ እቲ ቪድዮታት ክሕግዘኩም ብእውነት ብዝከኣል መጠን ካብኡ ወጻኢ ግን ስለ ብዙሓት ክሳብ ሕጂ ጸሓፍለይ፣ ደውልለይ፣ በጃኺ ኣይጥዕመንን እዩ እንዳበልኩ ከዓ ካልኣይ ሳልሳይ ግዜ መመሊሶም ይሓቱኒ። እሱ እዩ እቲ ጸገም። ብኸምኡ እየ ከዓ እዚኣ ቪድዮ ዝሰርሓ ዘለኹ። መታን ኣርባዕተ ነጥቢ ክንገብረሉ። ሽዑ ድሕሪ ሕጂ እንታይ እየ ክብለኩም ብውሽጢ ብርከ ኣነ ከዓ ትራንስፓረንት እየ ክገብሮ ዝደሊ። ብዝከኣል መጠን ከዓኒ እንታይ ይደሊ፣ እንድሕር ከምኡ ጌርና ከማን ብውዕል እስኻ ከመይ ተሰሚዕካ? ሓጊዝካ ዶ? እቲ ዝበልኩኻ፣ እቲ መልሲ እንተትህቡኒ ከዓ ኩሉ ግዜ ጽቡቕ እዩ። ቅድሚ ሕጂ ብነጻ ክገብሮ ከለኹ መልሲ ኣይረኸብኩን። ሕጂ ከዓኒ ብገንዘብካ እንድሕር ረኺብካዮ ከማን መልሲ እንተሂብካኒ ዝበለጸ እዩ። በርከ ኣነስኒ ኣብ መወዳእታ ዊን ዊን ሲትዌሽን እየ ዝደሊ እምበር ኣነ ከሲበ እስኻ ከሲርካ ኣይደልን እየ ብሓጺሩ። ተረዲእኩምኒ? ብዝያዳ ከዓ ኣብ ነጻ፣ ብነጻ ዝትረኽበሉ ሓገዝ ኢኻ ክትከይድ ዘለካ እምበር ንዓይ ምጻኒ ኣይብለካን ኣለኹ። እዚ ከዓኒ ብጣዕሚ ኣገዳሲ እዩ። ሬክላም ኣይኮነን፣ ግን ካብ ጠጠው ምባል ዝኣበኹም ምጽሓፍ ብውሽጢ ቴሌፎን ክሃብና፣ እንኪ ቴሌፎነይ፣ እዚ ሕቶ ኣለኒ። ሕቶ ከማን ጽቡቅ ገይሮም ኣይነግሩኻን እዮም። በጃኺ ኣገዳሲ ክስታይ ኣለኒ፣ ገለ መለ ገለ። ተረኣኻ ናይ ገሊኦም ብጣዕሚ ዝገርመኒ፣ እወ፣ ምስ ሽፓካሰ ሓደ መዓልቲ ሓደ ኮንትራት ገይረ ገንዘበይ ወለድ ክፈጥር ዶ ገለ ዶ፣ ሕጂ ግን ዋ፣ ተረኣኻስ ወላ ሓደ ሽግር ዘይኮነ። ስለዚ ስኒ እቲ ሰብ ስኒ ከምዚ ቴክ ኣወይ ጊቭ ኣወይ ስለ ዝኾነ እዩ ኮንታክት ዝገብረካ እምበር ብነፃ መሲልዎ እምበር ናይ ብሓቂ ተሸጊሩ ማለት ኣይኮነን። ተረዲእኻኒ? ወይ ቢዝነስ ፕላን ፀሓፍልና ይብሉኻ ብነፃ። እዚ ከዓ ዘይከውን እዩ፣ ክትሓስቦ ከማን የብልካን። ከመይ ገይሩ እዩ ሓደ ሰብ ሰዓታት ቢዝነስ ፕላን ዝፅሕፈልካ? ንስኻስ ተሸጊርካ ኣይኮንካን። ክትህብትም ኢልካ ኢኻ ንዓይ ትሓተኒ ዘለኻ ብነፃ ሓቀይ። ኣብ ሓቂ ድሕር በፂሕና ሬስቶራንት ገዛ ድለየልና። በቃ ኣነስ ይገርመኒ ብዙሕ ሕቶ። ኩሉ ሰብ ተሸጊሩ ማለት ኣይኮን ናባኻ ዝመፅእ። እቲ ሽግር፣ እቲ ሕቶ ከማን ብንፁር ክነግሩኻ ኣይደልዩን እዮም። ቀንዲ ክድውለሎም እዮም ዝደልዩ መብዛሕቶም። ኣነ ብዙሕ እንድየ ኣስተብሂለ ብሓፂሩ ብዙሕ እየ ተማሂረ እዚአን ግዜ ካብ ኣብዚ ዘለኹ። ያ፣ ስለዚ ንገሊኦም ከማን ክንደይ ዝሓገዝካዮም ኣብ ላይፍ 10 ግዜ ዝመፁ ነይሮም ከምኦም ከማን። ሽዑ፣ ያ፣ ኣብዚ ከማን ኣማኺርካዮ፣ ኣብዚ ዘማኽርክዎ ኣሎ ሓደ ይህልው እዩ። ኣብዚ ከማን ክንደይ ገይረ ካብ ዘይሪኦ ኣብዚ ቲክቶክ ግን ይህልው እዩ። ተማኽሮ፣ ተማኽሮ እሞ በሊ ድሓን እስኺ ፀሓፍለይ እሞኒ ናብቲ ጠበቓ ሒዙ እኳ ነይሩ፣ ናብቲ ጠበቓ ክፀሓፍለይ ኢልኒ። ሽዑ ኢለዮ እዝን እዝን ኢልካ ፀሓፈሉ። ኣነ ብትግርኛ ክነግረካ እሞ ጀርመን ጥቓኻ ፅቡቕ ዝፅሕፍ ንዑ ሕተቶ። ኣነ በብሓደ ፕራይቨት ኣብዚ ክፅሕፈልኩም ኣይክእልን እየ ኢለዮ። ኣብዚ ላይፍ ነይሩ ከማን፣ እዚኣ ከምዚ ክብሎ ከለኹ ኣብ ካልእ ገዛ ኢና ነርና፣ ኣብዚ ገዛ ኣይኮነን፣ ግን ደሓን እቲኦም ዝነበሩ ይዝክርዎ ይኾኑ። ሽዑ ይብለኒ፣ "ኖ፣ ኖ፣ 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 ደሓን ብገንዘብ ከማን ይኹን" ይብለኒ። ሓቂ ሓይሽ ኣነስ ብዙሕ ኣይደልን እየ፣ ይነግረካ ኣለኹ እኳ ከምዝን ከምዝን ዘይትፅሕፈሉ፣ ስለምንታይ፣ ብገንዘብ ከማን ኣይደልን እየ ኢለዮ። "ኖ፣ ኖ፣ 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 ደሓን እስኺ እዚኣ ጉዳይ ኣገዳሲት ስለ ዝኾነት ብገንዘብ ክንገብራ ኢና፣ ብውዕል ይደሊ" ይብለኒ። ሽዑ ከምኡ እንዳበለ ከዓኒ፣ ግን እንድሕር ስዒርኪ ጥራይ እየ ዝኸፍለኪ። እዝን እዝን እንድሕር እቲ ጉዳይ ናይ ብሓቂ ዓፂኽለይ። ኣነ እሞ፣ ኣንኳይ ኣነስ ጠበቓ ከማን ክነግረካ ኣይክእልን እየ። ጠበቓኻ ዘይፈለጠስኒ፣ ጠበቓኻ ትኸፍሎ ኣለኻ። ንዓይ ግን እንተ ስዒርኪ ጥራይ፣ እቲ ጉዳይ ናይ ብሓቂ እንድሕር ዓፂኽለይ። እቲ ግዜ ናተይ ግን ክጥቀመሉ እየ። ስለዚ ኣይደለኹን፣ ብሓፂሩ ኣይደለኹን። ሽዑ ድሕሪ ክንደይ መፂኡ ከዓ ሓሪቑ ማለት እኳ እዩ። ብውሽጢ እንታይ ይፅሕፍ ወይ ኣብ ክሳይ እምበር ኣብ ኮመንት ከይኸውን፣ I don't know። ብውሽጢ ድዩ? ኖ፣ ኖ፣ ብውሽጢ ይመስለኒ። እንታይ ይፅሕፈለይ? "እስኽስ ብገንዘብ ኣይትደሊ፣ ብገለ ኣይትደሊ፣ እንታይ ደኣ ኢኺ እሞ ትደሊ?" ገለ ይብለኒ። ሽዑ ኢለዮ፣ ያ ደሓን ሜሰንጀር ደውለለይ እሞ ከረድኣካ ኢለዮ፣ ኣይደወለለይን። ካባኻ ከምዚ ተፀበኹን፣ ማለትኒ ብዙሕ ግዜ ከዓ ኣማኺረዮ። ስለዚስ እንታይ ድዩ እቲ ፀገም? ሓንሳብ ነቲ ሰብ እንድሕር ኣስተብሂለ ከዓ፣ ሓደ ግዜ እንድሕር ኣልሚድካዮ ከዓ፣ ሓደ ግዜ ኖ፣ ኖ እንድሕር ኢልካዮ ደስ ኣይብሎን እዩ፣ ኣይቅበሎን እዩ፣ በቃ ኣይቅበሎን እዩ። እዚኣ ከዓ ፀገም ኣላትና። ስለምንታይ ኢና እቲ መጀመርያ ዘየመስገንካስ፣ ኖ፣ ኖ ክትብል ከለኻ ከዓ መሰለ እዩ። እንድሕር ብውዕል ትብለኒ ኣለኻ፣ ብውዕል ክትብል ከለኻ ግን ከዓ እንድሕር ተዓዊተ ጥራይ ትብለኒ ኣለኻ ሓወይ ማዕረይ። ናይ፣ ሽዑ እዚ ናይ ሎቶርያ ከዓ እባ፣ ሎቶርያ ኣብዚ ወርሒ፣ ሓንሳብ ኣብ ወርሒ ክትፃወቱ ትኽእሉ ኢኹም እባ። እንድሕር ደሊኹም እዩ እዚ ከማን ወላ ሓደ ንኣነ ዝረኽበሉ የብለይን፣ ግን ኣብቲ ሊንክ ሓዲገ ኣለኹ። ኣብቲ ናተይ ቲክቶክ ፕሮፋይል ሓዲገ 12,000 ኣይትኸፍልን ኢኻ። ከም ድላይኩም እዚ ከማን ባዕልኹም ብእንግሊዝ ወይ ብጀርመን ኣንብብዎ። ኣብኡ ከዓ እንታይ ፅሒፍለይ? "ንሰብና ኣይተታልሊ፣ ኣይተታልሊ ንሰብና" ኢሉ ፅሒፍለይ ኣብ ከምኡ ከዓ። ረኣዮ። ሕጂ መብዛሕትኡ ግዜ ነቲ ሰብ ዝሓገዝካዮ ሽዑ ብዝኾነ፣ ሽዑ ብኸምኡ እየ ከማን ብሜሰንጀር ደውለለይ ክረዳዳእ ደልየ ኣለኹ ምሳኻ። ኣነስ ድሕሪ እዚ ኩሉ ግዜ ክንደይ ሻብ ኣብ ላይፍ ናተይ መፂኻ፣ ክንደይ ሻብ ኣማኺረካስ ካባኻ ከምዚ ኣይተፀበኹን ኢለዮ። ሕጂ እንታይ እዩ እቲ ፀገም ኣብዚ ሶሻል ሚድያ ካብ ርሑቕ እዩ ጥዑም ብሓፂሩ። ካብ ርሑቕ ከምዚ ቪድዮ ሰሪሕኻ ዝጠቐመኩም ትወስድዎ፣ ዘይጠቐመኩም ትሓድግዎ። ኣብቲ ግዜ እቲ ምስቲ ሰብ ግን ከምዚ ሞር ኮንታክት ክትገብር ከለኻ ክደፍረካ እዩ ዝጅምር። እዚኣ ኣስተብሂለ ኣለኹ። ክደፍረካ እዩ ዝጅምር። ኣብ ክንዲ እቲ ሕውነት ዝድልድል፣ ክውንነካ ይደሊ ብሓፂሩ። እዚኣ ኣስተብሂለ። ኣብ ሓደ ሰብ ጥራይ ኣይኮንኩን፣ ኣጋጣሚ ናትካ ዘኪረ ሓወይ ማዓረይ፣ ንዓኻ ሕጂ ፀሊኤ ገለ ኣይኮንኩን። ክሳብ ሕጂ ከማን፣ ፎሎው ኢለካ ኣለኹ። ፎሎው ቤክ ኢልካ ኣለኻ መስለኒ። ወላ ሓደ ፀገም የለን። ግን ትምህርቲ ክኾነና። ስለምንታይ ኢና ልክዕ በቲ ፅቡቕ ዝገብረልና ብኡ ንጅምር እቲ ህልኽ? ስለምንታይ ኢና ነቲ ፅቡቕ ዝገብረልና ንደፍር? ንኻልኦት እኳ ኣይትደፍርዎም ኢኹም። ከማን ኣነ ዝመስለኒ ዝያዳ ሰባት ጥዑይ ኮንተንት ዘለዎም ኣብዚ ቲክቶክ ምስ ሃለዉ፣ ኣብ ዩቲዩብ ምስ ሃለዉ፣ ንሕና እቲኦም ፎሎዋ ንባዕልና፣ ኣዚ ኣነ ከማን ፎሎው ናይ ካልኦት ፎሎዋ እንድየ፣ ጥዑይ እንተንኸውን ዝያዳ ፎሎዋ ምስ ኮና ዝያዳ ከዓ ምስ ተዓወትና ይብል ኣነ። ኣብዚ መፂኻ ግን እዚኣ ቆልዓ እዚኣ ከምዚ ሎሚ ወንት መን እያ ሽማ ማርታ፣ ኣይፈልጣ ኣይጥይቓ ሓፍ ዘይብል ፀርፊ ኣብ ሓደ ኮመንት ሓዲጋትለይ። እሳ ጥራይ ከዓ ኣይኮነትን፣ ክንደይ ከምኡ ኣኪበ ኣለኹ። በብሓደ ከምፅኦ እየ መታን ክርዳኣኩም። ማንም ሰብ፣ ኣፍልጦ ከተሓላልፈልኩም ዝደሊ ከምዚ ክትሓዝ ኣይደልን እዩ። ኣነ ጥራይ ኣይኮንኩን፣ ኣነ ኤሞሽናል ወይ ፍልይቲ ስለ ዝኾንኩ ኣይኮንኩን። ማንም ሰብ ክትንከፍ ኣይደልን እዩ። ስለዚ እቲ ሰብ ፅቡቅ ከምፃልኩም ከሎ እስኻትኩም ከም ፎሎዋ ከማን ክተኽብርዎ ኣለኩም። ኖርማል ብክብረት ክልቴኻስኒ ክትከባበር ኣለካ ብሓፂሩ። እዚኣ ሰብ እዚኣ ግን ያ ሓፍ ዘይብል ፀርፊ፣ በቃ ንጓል ክትፀርፋ ዘይግባኣካ። ኣብዚ ግን ከም ኖርማል፣ ዝጥቀምሉ ኣብዚ ቲክቶክ፣ ኣብ ዝኾነ ገዛ ዝስማዕ ፀርፊ ንጓል፣ እቲ ሓፍ ዘይብል ፀርፊ ኣብኡ ሓዲጋትለይ። ኣብኡ ፊልም፣ ቪድዮ ከማን ሰሪሐ ኣለኹ። ሎሚ ምሸት፣ ያ ኦርጋኒዜሽን እሞ ጀምር እስኻ፣ ንሓበሻ ሰባት ክትሕግስኒ ምስ ኦርጋኒዜሽን ክትተሓባበር ኣለካ። እሞ ኦርጋኒዜሽን ደሊኻ ከዓ፣ ኦርጋኒዜሽን እኳ መዓት ኣለዎ። እቲ ፀገም እኳ እቲ ቋንቋ እዩ እምበር ኣብ ጀርመን እኳ ሓፍ ዘይብል ኦርጋኒዜሽን መዓት ኣለዉ ብነፃ ዘማኽሩ። ኣብኡ ከዓ ግን ኣፍልጦ የድልየካ እዮም። ኣየናይ ኦርጋኒዜሽን፣ ድማ ሓደ ኦርጋኒዜሽን ሓቲትካ ማለት ልክዕ መልሲ ይህቡኻ ማለት ኣይኮነን። ብዙሕ ግዜ እዚኣ ከዓ ክብለኩም ይደሊ። ሓደ ጉዳይ እንድሕር ኣለካ፣ በርከ ጭራሽ ኣፍልጦ እንድሕር ንዓኻ ዘይብልካ፣ ኣነ ከዓ ኣነ እዚ ቪድዮታተይ ዝሰርሖ መበገሲ ክኾነካ ናይ ናትካ መሰል ኢለ እየ ዝሰርሖ። ተረዲኻኒ? እስኻ ቁሩብ ኣፍልጦ እንድሕር ኣለካ፣ መኣስ እዩ ካሕሳ ዝግባኣካ፣ መኣስ እዩ፣ ሰዓታትካ፣ ክቁረጥ ዘይግብኦ፣ whatever። ብዙሕ ቪድዮታት እንድየ ሰሪሐ፣ ኣበይ እሞ ሕጂ በብሓደ ክነግረኩም። ዝተፈላለያ ኣርእስቲ፣ እቲ ናይ 1 ሚኑት፣ 1 ደቂቕ ቪድዮ ኣብ ዩቲዩብ ዝገብሮ ከዓ፣ እቲ ዩቲዩብ ናተይ ንእሽተይ ስለ ዝኾነ፣ መታን እቲ ኣልጎሪትም ክበራበር ኢለ እየ እምበር፣ ሕጂ እንታይ ኣስተብሂለ? ኣብዚ ቲክቶክ ናይ 1 ደቂቕ ጥራይ ትርእዩ፣ ኣብቲ ዩቲዩብ ከዓ ናይ 1 ደቂቕ ጥራይ ትርእዩ። እቲ ሕቶኹም ከዓ ብኽሻ ይመጻኒ ብውሽጢ፣ ብሕልፊ ብቲክቶክ ውሽጢ። እቲኦም ዩቲዩብ እኳ ኣበየናይ ብውሽጢ ክጽሕፉለይ ኣይክእሉን እዮም። ቲክቶክ ጥራይ እትጸገም። ቲክቶክ ግን ብኽሻ እዩ ትሰዱለይ፣ ብኽሻ ከዓ ቴሌፎን ትሰዱለይ፣ ወይ ስደድልና ናትክ ቴሌፎን ትብሉኒ። ስለዚ የሕዋተይ፣ ክሳራ ኩላትና እዩ በቃ። ናትኩም ዓወት ማለት ናተይ ዓወት ማለት እዩ። ናተይ ዓወት ከዓ ናትኩም ዓወት ኮይኑ ክስማዓኩም ተስፋ ይገብር እየ ዝብለኩም ኩሉ ግዜ። ንስኻትኩም ብዝኾነ መገዲ እንድሕር ተዓዊትኩም ስኒ ናተይ እሱ እዩ እቲ ረብሓ ናተይ። ኖ፣ ኖ፣ እዚ ትገብርዮ ዘለኻ ኣይኣኽለናን እዩ፣ በብሓደ ኢና ንደልየኪ፣ ቪድዮ ናትኪ ግን ኣይምልከተናን እዩ እንድሕር ትብል ኮንካ ከዓ ጉዳይ ኣይኮነን ክብለካ ይደሊ። በቃ እዚ እዩ እቲ መልሲ ናተይ። ድሕሪ ሕጂ በቃ ናይ ግድን ኣይኮንኩን ማለት ከምዚ፣ እቲ ዝቕረብ ቀሪበ ኣለኹ፣ ቀሪበ ኣለኹ። ዩቲዩብ ናትኪ ጉዳይ ኣይኮነን ትብሉ እንድሕር ኮንኩም ከዓ ያ፣ ተን ከማን ይስማኽም ወላ ሓደ ክትገብር ኣይትኽእልን ኢኻ። ስለዚ ድሕሪ ሕጂ ብውሽጢ ዝፅሕፈለይ ነፃ ኮይነ፣ በርከ ፅባሕ ንኮ ከዓ እዎ ብውሽጢ ከም ዋይ ሓደ ከዓ እባ ሓደ ቅድሚ ሕጂ ከዓ ከምኡ ምሽ ኢለኩም ናቱ ከዓ እባ ክነግረኩም እየ። እዚ እዩ ከዓ ዘፍርሐካ ናይ እዚ፣ ናይ ሕብረተሰብና። ሓደ፣ ኣብዚ ቀረባ ግዜ እዩ። እሱ ከዓኒ፣ ኣብ ቪድዮ ሰሪሐ ነይረ እንዴ፣ ብዝከኣል መጠን ናብ ኦርጋኒዜሽን ኪዱ። እዝን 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 ኣርእስትታት ግን ከማን ኣነ ክሽፍነልኩም ከኣልኩ ጸገም ኣይምስኮነን፣ ግን ብኦርጋኒዜሽን ፈትሽዎ። ሕጂ ይድውሉለይ ከምዚ ዝበልኩኹም ግን ወላ ሓደ ክሳብ ሕጂ ሓደ ዝኸፈለ የለን። By the way ከምኡ ክብለኩም ከለኹ ክንደይ ብውሽጢ ረኺባ ትኸውን ክትብሉ ትኾኑ፣ ወላ ሓደ ዝኸፈለ የለን፣ ዚሮ። እቲኦም ውዕል ዝገበሩ ከማን ጠሊሞም እዮም። እዚኣ ከዓ ክደጋግም ኣለኒ። ብኸምኡ እየ ከዓ ድሕሪ ሕጂ፣ ዝኸፈለ ጥራይ እዩ ምሳይ፣ ሽዑ እቲ ስራሕ ዝጅምሮ፣ 30 ደቂቕ ወይ 60 ደቂቕ ክትእዝዝ ትኽእል ኢኻ ማለት እዩ። ብኡ ኢና ንጅምር። እቲ ካልእ ከዓ ንሪኦ ማለት እዩ። ተስፋ ይገብር ኣብቲ ን30 ደቂቕ ክንፈትሖ ወይ 60 ደቂቕ ከከም ናትኩም ክስታይ፣ ከከም እቲ ጉዳይ እዩ። እቲ ጉዳያት ከዓ ኢለኩም ኣለኹ። ድሓር ምስ ደወልካ፣ ገንዘብ የሕሊፍካ ምስ ደወልካለይ ከዓ፣ ዋ፣ እዚ ደኣ ኩሉ ትፈትሒ መሲልኒ ከይትብሉኒ። እዚኣ ከዓ ክብለኩም ይደሊ። ካልኣይቲ ከዓ፣ ከምዚ ዝብለኩም ዘለኹ ነዚ ሰብ የማኽሮ፣ የማኽሮ ገለመለ ክንድዚ እዩ እሞ ዋጋ ኢለዮ። ግን ኣማኺረ እየ ከዓ ድሮ። ገሊኡ ማለት ኩላቶም እቲኦም ኮንታክት ዝገበሩንስ ብዝኾነ ክስታይ ኣማኺረዮም ኣለኹ። ግዜ ድሮ ኣጥፊአ ኣለኹ፣ ግዜ ጥረ ኣጥፊአ ኣለኹ። ዝኸፈለ ግን የለን። ሓቀይ እቲኦም ውዕል ዝደለዩ ከማን ሓቀይ። ሕጂ ብኣምሆይ ኣብ ላይፍ ናተይ ቪድዮ ወሊዕያስ ክንድዚ ገንዘብ ሓቲታትኒ ኢሉ ጽሒፉ። እሞ ከፊልካ ዲኻ ኣታ ሓወይ? ኣይከፈልካን እኳ ንስኻ ከማን። ሓደ ዝኸፈለ ስለ ዘየለ እቲ ዝኸፈለ ዶ ክብል ኣይክእልን እየ። በርከ it's easy። ዝኸፈለ ስለ ዘየለ እስኻ ከማን ኣይከፈልካን። ከምዚ ዝኸፈለስ ክንድዚ ገንዘብ ሓቲታትኒ። እንታይ ደኣ መሲልካ? 10 ቅርሺ፣ 20 ቅርሺ፣ 30 ቅርሺ? ናይን። ቀዳማይ ነገር እቲ ጉዳይ ናትኩም ብዙሕ ግዜ ኮምፕሊኬትድ እንድዩ። እንታይ ከዓ ይብሉኻ ብዙሓት፣ በቃ ሓደ ውሱን ዋጋ ንገርና። ውሱን ዋጋ ከመይ ገይረ እየ ክነግረካ? በየናይ መለክዕ እየ ውሱን ዋጋ ክነግረካ? እዚ ብምሉኡ ጉዳይ 50 ቅርሺ ጥራይ፣ 100 ቅርሺ ጥራይ፣ 200 እንድሕር ኢለካስ፣ ቀልጢፍና እንድሕር ወዲእናዮ ትኸስር ኣለኻ። እንድሕር ኣዋርሕ ወዲእልና ከዓ ኣነ ይኸስር ኣለኹ። ስለዚ ብሰዓት ጥራይና ክንቆፅሮ ንኽእል። እንድሕር እቲ ሰዓት ከቢርኩም ከዓ ኣይከውን እዩ ማለት እዩ ብሓፂሩ። በርከ ብ30 40 ቅርሺ ዝሰርሕ ሰብ ኣይኮንኩን ብሓፂሩ። ስለዚ እዚ ከዓ ፍሉጥ ክኸውን ኣለዎ። ሶ ድሓን እቲ ዋጋ ኣብኡ ትርእይዎ ይሰማማዓካ፣ ክስታይ ትገብሮ፣ ቡክ ትገብሮ፣ እንድሕር ኣይሰማማዓንን ኢልካ ከዓ ፀገም የለን። ኩሉ ነናቱ ዋጋ ኣለዎ ጥራይ ክብለኩም ዝደሊ። ወላ ሓደ ዘሕፍርካ ኣይኮነን። እስኻ ከምኡ ምፅሓፍ እዚ እዩ ግን ዘፍርሓኒ። ፅባሕ ንግሆ ሽዑ ከዓ ከምዚ እንድያ ገንዘብ ወሲዳትና፣ ከምዚ እንድያ፣ ዋ፣ ከምኡ ዝበሃል የለን። ግዴታ ዝበሃል የለን። እቲ ኣፍልጦ ናተይ ድዩ፣ ክእለት ናተይ ድዩ፣ ብነፃ እንድሕር ኮይኑ ቅጭጫ ይብለናን እዩ። ክፈል እንድሕር ተባሂልካ ግን ገለ የሕምሞም ማለት እዩ። እዚ ከዓ ዘይከውን እዩ። ስለዚ ኣብ ከምዚ እቲ ፀገም እንታይ እዩ ናትና? ኣብ ሂውመን ሄር፣ ኣብ ዝኾነ ቆሎ ጥጥቆ፣ እዚ እንታይ ዝበሃል ጨርቂ መርቂ ክነጥፍኦ ቅጭጫ ይብለናን እዩ። ኣብ ከምዚ ግን ሳንቲም ክነጥፍእ ኣይንኽእልን ኢና፣ ኣይንደልን ኢና፣ ተረዲእኒ ኣሎ። ከማን እቲ ዓቢ ፀገም ኣባና ዘሎ ከዓ እንታይ እዩ? ካብ ወዲ ዓድና ምኽሪ ብነፃ ኢና ንደልዮ። በቃ ዝኾነ ኣገዳሲ ምኽሪ ይኹን ከማን ብነፃ ኢና ንደልዮ። ስፖርት ክንገብሮ ከዓ ኣይንደልን ኢና። ብነፃ ክሰርሓልና ግን ንደሊ ኢና። ስፖርት ብዝኾነ መገዲ ግን ኣስተብሂለ እንዲ ሕጂ እኹል ግዜ ከዓ ነይርኒ እዩ ከስተብህል፣ ከምኡ ክብል ከዓኒ ይግብኣኒ እዩ። በርከ እኹል ኣዋርሕን ዓመትን ክስታይ ገይረ ኣለኹ። ክንደዮም ሓሙሽተ ከማን ኣይኮኑን እዮም። እቲ ሓደ ክልተ ኣርእስቲ ዝኣረሙለይ ሓደ ክልተ፣ ኩሉ ይኮኑን ያ። ሶ እቲ ፀገም ናትና እንታይ እዩ? ወዲ ዓድና በቃ ብነፃ ክገብረልና ኣሎ። ብነፃ ዝበሃል እስኻ ገለ እንድሕር ገንዘብ ተዛሪብካ ከዓ ሓጢኣት ወይ ናይ ረብሓ ኢኺ ይብሉኻ። ክሳብ ሕጂ ግን ዚሮ ረኺበ። እቲ ሕብረተሰብ ዶ ከሲቡ ካባይ ወይ እቲ ሕብረተሰብ ዶ ከሲቡ ወይ ከሲሩ ምሳይ ክሳብ ሕጂ? እዚኣ ክሓተኩም ንዓኹም። እቲ ቪድዮ እንድሕር ሪኦሞ ብዙሓት ዝመስከሩለይ ከዓ ኣለዉ። ሳላኺ ገንዘብ ከም ዝተመሊስኒ፣ ሳላኺ እቲኣ ናይ 300 ነይራ ናይ ተምሃሮ፣ ክንደይ ተምሃሮ ፅሒፎምለይ፣ ዳንክሽን፣ ኣብ ሓፂር ግዜ ክተመልክት ዝነበረካ 300 ብነፃ ዝሃብዎም ብዘይ ገለመለ፣ ናይ ሽቶያ ኤክሌሩን ገንዘበይ ክንዲ ዝተመሊስለይ፣ ያ፣ እወ፣ በቃ ኩሉ ግዜ እወ፣ በቃ ናይ ረብሓ ኢኺ። ዋ፣ እስኻ ኢኻ ረብሓ፣ ናይ ረብሓ በል እስኻ ኢኻ። ስለምንታይ ብነፃ ደሊኻዮ? እቲ ግዜ ናይ ሰብ ብነፃ ደሊኻዮ። እቲ ዝተቐረበ ንማሕበራዊ፣ ነቲ ማሕበር ወይ ነቲ ሕብረተሰብ፣ እስኻ ሓደ ኣካል ናይቲ ሕብረተሰብ ኢኻ፣ ምሽቶ? ነቲ ሕብረተሰብ ከዓ ቪድዮታት ተቐሪቡ ኣሎ። እሱ ደስ ኣይበለካን፣ ሼር ክትብሎ ኣይትደሊን፣ ኣርእስቲ ክትእርም ኣይትደሊን። ብርኪ ቅድሚ ሕጂ ከዓ እንታይ ኣምፅአ ነይረ? ኩሉ እንደ ፈቲነ ኣነ፣ እስከ ብነፃ ትደልዩ ወይ ክትከፍሉ ዘይትኽእሉ ከዓ ከምዝን ከምዝን ተጌርና። ኣብዚ ኣይደግሞን እንዲ ሕጂ፣ ኣብኡ ሓደ መልሲ ስለ ዘይመፃኒ፣ ወላ ሓደ ክስታይ መሊሰ ክደክም ኣይደልን እየ፣ ከምዝን ከምዝን ሓሲበ ኢለ። ከምኡ ሓሳብ ከዓ መፅኒ፣ ኦኬ፣ እቲኦም ዓቕሚ ክትከፍሉ ዘይብልኩም ከምዝን ከምዝን ተጌርናስ እንታይ ይመስለኩም? እዚኣ ቪድዮ እዚኣ ክትርእይዋ ኢኹም። ኣነ እንታይ ኢላ ክትብሉን ኢኹም? ላይክ ወላ ሓደ ኣይትመፃን እያ፣ ወይ ውሑዳት ኣዝማደይ ላይክ ይገብርዋ ኾኑ። እቲኦም ኣዝማደይ ከማን ኩላቶም ኣይከታተሉን እዮም፣ ሓቂ ሓይሽ። ግን እቲኦም ምናልባት ዝረእይዋ እዚኣ ቪድዮ፣ ክስታይ እሳቶም ላይክ ይህቡ ንኾኑ፣ ወይ እቲኦም ናይ ብሓቂ ፈተውተይ እምበር፣ ብዙሕ ግዜ ከምዚ ዓይነት ቪድዮ እንድሕር ኣምፂኻ ላይክ ዝበሃል የብላን። በርክ ነፃ ኮይንካ ክትዛረብ ከለኻ ከዓ ነውሪ እዩ። ሳምሃው በቲ ላይክ እንደ ዝፈልጦ፣ ኣብቲ ሓቂ ክትዛረብ ከዓ ከምዚ፣ ሕብረተሰብ ኣይትኽሰሲ ዓይነት እዩ። ኣይከስስን እየ ዘለኹ። ኣነ እኳ እዝን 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 ተፈጺሙ እየ ዝብል ዘለኹ። እዝን እዝን ከዓኒ ኣነ ተማሂረ፣ ኣነ ከዓ ከምዝን ከምዝን ይቕይሮ ኣለኹ ኣካይዳ ይብለኩም ኣለኹ። እዚ ከዓ እቲ ሓቂ እዩ። እንድሕር ጭብጢ ምፅልና ትብሉ ኮይንኩም ከዓ በብሓደ ከምፃልኩም እየ፣ ፀገም የለን። መን ጠሊምኒ፣ መን እንታይ ገይሩ ገለ መለ እንድሕር ደሊኹም ማለት እዩ እምበር፣ ያ እንታይ ኣጓኒፉ ሓደ ክልተ እኳ ከምፃልኩም እየ፣ መታን እቲ ሕብረተሰብ ከዓ ክርድኦ ከም በርክ ነቲ ክሪኤተር ጥራይ ኣይኮናን፣ ከም ፎሎዋ ነቲ ቻነል ዘለዎ ጥራይ ኣይኮና ንኸስስ። እቲ ሕብረተሰብ ንባዕሉ እንድሕር ገሊአን መፅአን ወዲ ድዩ ጓል ኣኽጡፍ ይብለልካ ኮይኑ ከምዚኣ ጓል ሎሚ ንግሆ ዝገበረትለይ፣ ድሓር ከዓ ሎሚ ምሸት ኣብ ላይፍ ናተይ ምፂ በጃኹም ኩላትኩም ፀሓፉላ ፕሊዝ። ነዚኣ ጓል ኣብቲ ናተይ ለጢፍያ ኣለኹ። መን እያ ሽማ? ማርታ። ግን ጓል ድያ ወዲ ኣይተፈለጠና ኣሎ። ኣብ ኩሉ ከይዳ እያ ትፃረፍ ወይ ኣብ ኩሉ ከይዱ እዩ በቲ ናቱ ክስታይ ዝፃረፍ ከምኡ ሰሚዐ ኣለኹ። ንዝኾነ ኤርትራዊ ከምኡ እያ ትገብሮ። ክንደይ ሰብ ከምኡ ኢልኒ ኣሎ። ፕሊዝ ኩላትኩም ከይድኩም፣ ቪድዮ ናታ ሰቒለ ኣለኹ። እቲ ናታ ሊንክ ከዓኒ ኣብቲ ናተይ ቲክቶክ ፕሮፋይል ለጢፈ ኣለኹ። ፕሊዝ ብውሽጢ ፀሓፉላ። ሕጂ ላይፍ ክኣቱ እየ መሊሰ፣ ሕጂ ከማን መሊሰ ዕድል ክህባ እየ ኣብዚ ክትመፅእ። ሕጂ ክኣቱ እየ፣ ንዓኣ ኢለ እየ ክኣቱ። ነዚኣ ማርታ እሳ ሽዑ ኣብዚ መፅያ ይቕሬታ ትሓተኒ፣ ካመራ ትውልዕ፣ ድምፃ ከዓ ክንሰምዖ ኣለና። ወዲ ድዩ ጓል ኣብ ዝኸደቶ እያ ትፃረፍ፣ ክፉእ ኮመንት ሓድግ ሓፍ ዘይብል፣ እቲ ዝኸፍአ ነዋልድ ክትፀርፎ ትኽእል እያ ፀሪፋትኒ። እሳ ከዓ ጥራይ ኣይኮነትን። ስለዚ ብምንታይ መለክዒ ኣነ በዚ ሎሚ ትፀርፉ፣ ሓደ ይፀርፈካ፣ ፅባሕ ንኮ ካልእ ፕሮፋይል ገይሩ ከዓ በጃኺ ሓፍተይ፣ ጓል ሃገረይ፣ ክብርቲ፣ ብርኽቲ፣ ዋዕሮ፣ እዚ ኣባ ሓግዝኒ ይብለኒ። ብምንታይ እየ እሞ ክኣምን ሕጂ ኣነ? እቲኦም ብሎክ ዝገበርኩም ውሑዳት ኣይኮኑን። ስለዚስ ብምንታይ እዩ እቲ ሞቲቬሽን ክህልወካ? Wie heißt nochmal? ያ፣ ኣብ ክስታይ ገይረ ኣለኹ። ማርታ እያ ሽማ፣ ግን ሓቂ ድዩ እቲ ሽማ? ሕጂ ከዓ ቀይራቶ ትኾን። ግን እቲ ናታ ሊንክ፣ ፕሮፋይል፣ ኣብቲ ናተይ ፕሮፋይል ኣብ ታሕቲ ዋንትድ ኢለ ፅሒፈ ኣለኹ። ዋንትድ። በጃኹም ኣብዚኣ እኹላት ሰባት ኣለና፣ ኣብኣ ከይድኩም ፀሓፉላ ብውሽጢ። ተደሊኽለኸ ኣብ ላይፍ ናይ ስምረት ምፂ፣ ኣብ ናይ ኣጆና ላይፍ፣ ኣጆና ላይፍ ምፂ፣ ደልያ ትክላ። ድሕሪ 10 ደቂቕ፣ ገለ 15 ደቂቕ ክኣቱ እየ ንዓኣ ኢለ ኣብ ላይፍ በርክ ኩሉ ኣርእስቲ ናተይ ክልተ ኣርእስቲ ነይርኒ፣ ግን ድሓን መሲኡ ይኣኽለና። ካልእ መዓልቲ ወይ ክገብሮ እየ ወይ ክሓድጎ እየ፣ ድሓን፣ ክስታይ የብሉን። ናታ ግን ኣገዳሲ እዩ፣ ምፂ በልዋ። ድሓን ንዕፀዎ እንድያ ኢላትኒ፣ መሊሳ ፅሒፋትለይ፣ ድሓን፣ ድሓን፣ ናይ፣ ናይ፣ እዚ ምዕፃው የለን፣ ኣኽጡፍ ኢልካ፣ ከምኡ ዝበሃል የለን። ድምፃ ክፈልጦ ደልየ ኣለኹ። መን ይፈልጥ፣ ትማሊ፣ ትማሊ ብቴሌፎን ብነፃ ሓጊዘ ይኾን ወይ ብሜሰንጀር ደዊላትለይ ትኾን። ተረዲኹምኒ? በርከ መብዛሕትኡ ግዜ እቲኦም ዝሓገዝካዮም እዮም ዝገዱኻ። እዚኣ ከዓ ዝተብሂለ ኣለኹ። ስለዚ እዚኣ ሰብ እዚኣስ ካብ ምንታይ ተበጊሳ እያ? እስኺ ካብ ጀርመን ኢኺ፣ ኣበየናይ ከተማ ኢኺ ክረኽበኪ ደልየ? ገለ፣ ኣብቲ ኩሉ መሊአዮ ኣለኹ፣ ኣብኡ ረኣይዎ። ሓፍ ዘይብል፣ ፀርፊ፣ ያ ብጣዕሚ እየ እንድዒ። ድሓን ኣብዚ ኣይደግሞን እየ፣ ኣብኡ እቲ ዩቲዩብ ናተይ ከዓ ከይተበላሽዎ፣ እቲኦም ዩቲዩብ ዝሰምዑኒ ከይሓርቁ። ግን ሓቂ እዩ። በርከን እዚ ናይ ሕብረተሰብ፣ ክስታይ ጉዳይ እዩ። እቲ ሰብ ኣብዚ ዝፃረፍ ክፃረይ ኣለዎ። በቃ፣ ስነ ስርዓት ጌርና ንከባበር። ካብ ኩሉ ኣነ ከዓ ንማንም ሰብ ኣይተንከፍኩን፣ ክትንከፍካ ኣይደልን እየ። በቃ እዚኣ እየ ክብለኩም ዝደሊ። ሕጂ ከማን ካልእ ሽዑ ሽዑ ናታ ዓርካ ድዩ ወይ መሓዛኣ ድዩ እንድዕሉ ደድሕሪኣ ከዓ ከምኡ ፅሒፉ ሓደ በርከቲ ኣብ ቪድዮ ምስ ረኣያ ይመስለኒ። ግን ድሓን፣ ኤጋል እሱ ከዓ መዓልቲ ኣለዎ ማለት እዩ። ስለዚ እሱ ከዓ ረኣይዎ። ስለዚ ስኒ ብምንታይ ኢኻ ክትኣምኖም? ነዚኦም ብውሽጢ ዝፅሕፉልካስ፣ ትማሊ ብካልእ ፕሮፋይል፣ ዳውን ዝገብሩኻ ዝነበሩ፣ ሕጂ ከዓ ንሓግዝ እናባ በጃኽ ብውሽጢ ፀሓፍለይ፣ ደውልለይ፣ ናይ፣ ናይ፣ ከምኡ ዝበሃል የለን። እቲ ፕራይቬት ኮንታክት ኣይደልን እየ። ዝተፈላለየ ጉዳያት ከዓ ስለ ዘጓነፈኒ፣ ልዕሊ ወርሒ ብሰንኪ ሓደ ሰብ ሓሚመ ኣለኹ። ልዕሊ ወርሒ፣ ነዊሕ፣ ነዊሕ፣ ልዕሊ ወርሒ፣ ሰሙን ሙሉእ ከዓ ድቃስ ኣብኒ። ግን ካልእ መዓልቲ ክምፀልኩም ኢና ተኾማን። ስለዚ እዚ ሶሻል ሚድያ ሓደገኛ እዩ። እዚ እንታይ እዩ? ቀዳማይ ነገር ስነ ስርዓት ጌርኩም፣ ትፅሓፉ። እስኻ ከማን life is short ክዓፅወካ እየ። በርከ እዚ ኣፀሓሕፋ ናትካ ደስ ኣይብለንን እዩ፣ ይቕሬታ። እዚ፣ ስነ ስርዓት ዘይብሉ። ሕረ፣ Life is short። ድሕሪ ሕጂ ኣብቲ ዩቲዩብ ኢኻ ትርእየኒ፣ ቪድዮ ናተይ ኣይመጻካን ማለት እዩ። ኩላቶም እቲኦም ብሎክ ዝገበርኩም እዚ ቲክቶክ ናተይ ኣይበጽሖምን እዩ። ኣብ ክስታይ ዝበጽሖም እቲ ዩቲዩብ ክትርእይዎ ትኽእሉ ኢኹም። እቲኦም ብሎክ ተባሂልኩም ዘለኹም ክሳብ ሕጂ ሓንቲ በቃ ንእሽተይ እንድሕር ተተንኪፈ ኣብኣ ከለኹ እየ ብሎክ ዝገብሮም ነቲኦም ሰባት። ኣነ ፈለዋ ብሓይሊ ዝደሊ ሰብ ኣይኮንኩን። ቀንዲ ንዓይ እቲ ፈቃር ሰብ፣ ጥዑይ ሰብ፣ ሰላም ሰብ፣ ክብረት ዘለዎ ሰብ እየ ዝደሊ እምበር ናይ ፈለዋ እንድሕር ፈሎው ሓደ ዓንተወይ ከማን ሓደ ፈሎው ዝበለኒ እየ ዓፀዮ። በርከ ናይ ከምኡ ኣይከውን እዩ፣ ኖ። እስኻ ፅቡቅ ኮንቴንት እንዳምፃኻ እንዳፃዓርካ ገለ ኣብዚ ክትንክፉኻ ኣይከውን እዩ። Yes, exactly, Eritrea። ደቂ ኣምሓራ። Why? በቃ ፈሊጥካያ። እወ። Why? Appreciate. They don't know how to appreciate, to be honest, you know. ነዚኣ መሊስካሎም ኮሜንት ከማን ስኒ የቐንየለይ የለን። ረኣይዎ ባዕልኹም። ኮሜንት ዝመለስኩሎም ውሑዳት እዮም። ትማሊ ሓደ የቐንየለይ ጽሒፍለይ እምበር no one thank you ዝበሃል የለን። ኒክስ። እንታይ ደኣ ዘይመለስ? እንድሕር ዘይመለስካ ኸ እንታይ ዘይትምለስኒ ደኣ ይብሉኻ። ብጣዕሚ ግልብጥሽ። ብኸምኡ ኸዓ ኣይምለስኒ ኣነ ብዙሕ ሕጂ ኮመንት። ያ። ሶ ነዚኣ ማርታ ጸውዕዋ እሞ እንድሕር ከምኡ ኮይኑ ኣብ ቤት ፍርዲ የራኽበና ጥራይ ክብላ ዝኽእል። ክፍትን እየ ብሰላም ክዓጽዎ፣ ግን ድምጻን ስእላን ካመራን ክርኢ ጥራይ ደልየ እምበር ንዕጸዎ ገለ ኢላ፣ ደሓን ደሓን ንዕጸዎ ኢላትኒ። ደሓን ደሓን ዝበሃል የለን። ድሕሪ እዚ ኩሉ ጸርፊ፣ ሓፍ ዘይብል ጸርፊ ጸሪፍክኒ። ተረዲእኪ? ሓፍ ዘይብል ጸርፊ ጸሪፍኪ፣ እዚ ኩሉ፣ ኤርትራ እንታይ ትምልከተኪ ዶ ገለ ከዓ ትብለኒ። ዋይ፣ እስኺ ኸ መን ኢኺ? መንነት ሒዝኪ ምጽልና እሞኒ። መን እዩ ኤርትራዊ ናይ ብሓቂ ከዓ ክንፈልጥ? ወይ ንኹላቶም እያ ግን ትጸርፍ። ከምኡ እዩ። እንታይ ሕምምቲ እንድሕር ኮይና፣ ናይ ሕማም ወረቐት እንድሕር ኣለዋ ከዓ ደሓን ክንምሕራ ኢና። ሕምምቲ እንድሕር ኮንኪ ክንምሕረኪ ኢና። Anyway, ያ፣ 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 ከምኡ እዩ። ያ፣ ያ፣ ሽቫይስ፣ ኣባ፣ ናይ እሲ ይኮነን። ኣነ ቀዳማይ ነገር ክሕግዝ ከለኹ ብቲኣ ትግርኛ እየ ዝሕግዝ። ብሽም ትግርኛ እየ ሓጊዘ። ነቲኦም ክሳብ ሕጂ ዝቐረብኩም ወይ ዝሓገዝኩም፣ ሃይማኖት ኣይሓትት፣ ዓሌት ኣይሓትት፣ whatever ኩሉ ኣይሓትት፣ you know። ጥራይ በቃ በቲኣ ትግርኛ እሳ ተረዳዳእና፣ እቲ ቪድዮ ናተይ ብትግርኛ እዩ። በቃ ብኣ እያ። ወላ ሓደ እዚኢታት የብለይን። ሽሙ ከማን ኣየስተብህልን እየ። ላጃ ድዩ ዝብልዎ? ኣነ ሰቢዞ ኣይፈልጦን እየ። ካበየናዩ ከባቢ whatever ኣይሓትትን እየ። ካበየናይ፣ ወላ ሓደ ኣይሓትትን እየ። በቲ ፕሮፋይል ሽም ናይቶም እየ ከማን ዝጽውዖም። ክንዛረብ ከለና ኣብቲ ዋትስኣፕ ከማን ልክዕ ሽሞም ብዙሕ ግዜ የብለይን። በቲ ኣብቲ ናቶም ፕሮፋይል እየ ዝጽውዖም። ወላ ሓደ ዝፈልጦ የብለይን። ይገርመኩም ናይቲኦም መብዛሕቶም ኢላ ወረቃቕቲ ሰዲዶምለይ። ወረቃቕቲ ሰዲዶምለይ። ደሓር ሽሞም ኣድራሻኦም ይርእዮ ይኽእል እየ፣ ግን ኣገዳሲ ኣይኮነን። እቲ ወረቐት ከማን ወላ ሓደ ኣይሕዞን እየ። መብዛሕትኡ ኩሉ ደምሲሰዮ እየ። እቲኦም ክንከፍል ኢና ዘይከፈሉ ጥራይ ንሳቶም ናቶም ኣለኒ ኩሉ። Of course፣ ናይ ካልእ ግን ኣይክስታይ ኣይገበርኩን። ተረዲእኹምኒ? ያ ዮናስ፣ ሓወይ፣ du hast recht። Aber alles hat, no, no፣ ኩሉ ግን፣ ክስታይ ኣለዎ፣ ክስታይ ኣለዎ፣ ምሽ ኣለካ? እንታይ ዝበሃል፣ Grenze ኣለዎ፣ ተረዲእኻኒ? እንዳተጻረፈካ ሰብ ግን፣ ንኻልኦት open heart ኮይንካ ከም ዓሻ፣ ድንሽ ክትቀርቦም ኣይትኽእልን ኢኻ ሓወይ መዓረይ። በቲ 1100 ዘይከውን እንዳጸሓፉልካ፣ ኣብዚ ላይፍ እንዳተዛረብካ፣ እንዳጸሓፍኩልካ፣ ናይ፣ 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 በቲ ኸዓ፣ ክብለጹልካ ካልእ ሓድሽ ፕሮፋይል ሒዞም፣ ምቅርቲ ሓፍተይ ዋዕሮ ንዕባ ሓግዝኒ ደውልለይ ዓቢ ሽግር ኣለኒ። ናይ፣ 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 መን እዩ ዝድውለልካ ዘሎ? መን እዩ ዝጽሕፈልካ ዘሎ? ዘይፈለጥካ ናይ፣ ናይ፣ የለን፣ የለን፣ የለን። እቲ ቪድዮ ኣሎ እንዶ? እቲ ቪድዮ እኳ ኣሎ። እቲ ቪድዮ ኣሎ። ካብኡ ወጻኢ ግን ውልቂ ግዜ ናተይ ግን ኣይከውን እዩ። I'm helping you በቲ ቪድዮ እንድሕር ሓጊዝኩም። መልእኽቲ ያ ኣብ ዩቲዩብ እየ ዝገብረዎ ሓወይ መዓረይ። ግን ደሓን እቲ ሰብ ኣብዚ እንድዩ ዘሎ፣ ኣብ ዩቲዩብ ከዓ ይሓድገልኩም ማለት እዩ። እንድሕር እቲ ዩቲዩብ ጠቒሙኩም ከዓ ጽቡቕ ማለት እዩ። Anyway፣ ዮናስ ሓወይ ጽቡቕ እንዲ ከምኡ ኩላትካ ንጹሃት እንተትኸውን፣ ኩላትካ ገርሂ፣ ጻዕዳ ልቢ፣ ገለ እንተትኸውን፣ ቅንዕና፣ ክብረት እንተዝህልወካ፣ ከምዚ ትብሎ ዘለኻ፣ ጽቡቕ ነይሩ። ከምዚ ግን ኣይከውን እዩ፣ you know፣ take away ጥራይ give away ዝደልዩ፣ በቲ ከዓ ይጸርፉኻ ኣይከውን እዩ። እዋይ፣ ብዛዕባ እንታይ ክትመኽሪ? ኣነ ሬክላም ኣይገብርን እየ፣ ናብቲኦም ነጻ ዘማኽሩ ይኺዱ እየ ዝብል ኩሉ ግዜ ሓወይ መዓረይ። ኣብዚ ከዓ ቢዝነስ ክገብር ምስ ሓበሻ ገለ፣ ናይ፣ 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 it's not about that, you know። ፅባሕ ንኮ ከዓኒ ኣብ ገለ ከምኡ ከይትብሉ፣ እዚ ይኮነን። ኣብ ነፃ ዘማኽሩ ኺዱ። እቲ ሕቶታት ናትኩም ብውሽጢ ግን ከም ውሕጅ ስለ ዝመፃኒ ዘሎ ኣርባዕተ ነጥቢ ክንገብረሉ፣ ሕጂ እኳ ባዕሉ ክዝሕል እንድዩ ምኽፋል ኣሎ እንድሕር ኢለ፣ ስለዚ ብኸምኡ እየ እዚ ኸማን ኢለ። So, thank you ዮናስ ሓወይ፣ ድሓን ንስኻ ኸማን ኩሉ ግዜ ምሳይ እንዲኻ። Anyway፣ ኣብ ዩቲዩብ ኣሎ እንዶ እዚ ኢንፎርሜሽን፣ ኣብኡ ከድኩም ትርእይዎ። ብዝከኣል መጠን ግን ብዝኾነ መገዲ ክትፈትሕዎ ፈትኑ። ወይ ድማ እንታይ ከዓ ክብለኩም ይደሊ፣ ኩሉ ግዜ ኣብ ክንደይ ቪድዮ ኢለያ ኣለኹ፣ እዚኣ ከዓ ዝበለፀ ኸማን፣ ዝኾነ ሽግር እንድሕር ኣለካ ኣብ ቲክቶክ ላይፍ ወፂኻ እዚኣ ኣርእስቲ ኣላትኒ፣ ኣብዚ ትሕግዙኒ ዶ ትኽእሉ? ነንሕድና ክንተሓጋገዝ ንኽእል ኢና። ኣብ ላይፍ ኩላትኩም ላይፍ ትወፁ እንዲኹም ወይ ኣብ ላይፍ ገዛ ከድኩም እዚኣ ኣርእስቲ እስከ ኣምፃለይ ትብልዎም፣ ኣብ ላይፍ ግዜ ዝኣትዉ፣ ተረዲኹምኒ? ኦኬ፣ ኣጆኹም በርትዒ። ዋይ፣ እወ፣ ኣብዚስ ያ ኣጆና እንደ ኢለያ እቲኣ ቻነል ናተይ። እሞ ኣነ ኣጆና ዘይበልክዋ ነብሰይ ደኣ ንመን እሞ? ሓቅኻ፣ ኣጆኺ፣ የቐንየለይ። እወ፣ ዋይ፣ ኣብዚ ናይ ሓበሻናስ ምብርታዕ እዩ ዘድልየካ። ዋይ፣ ሓቀን እየን እኳ እዚአን ገሊአን ፀረፍቲ ክኾና እዚአን ኣሕዋተይ። ዋይ፣ ሓቀን እየን። ኣነ ፅቡቅ ገይረ ሕጂ ተረዲእኒ። ጥዑይ ዝነበርካ ከማን ፀራፊ ክትቅየር ትኽእል ኢኻ። ኣነ እኳ ብጣዕሚ እየ ዝጥንቀቕ፣ ዝኾነ ፀርፊ ንዝኾነ ሰብ ፀሪፉኒ ከማን ከይፃረፍ፣ ግን ሓቀን እየን፣ ሓቀን እየን። Very toxic ክስታይ እዩ፣ toxic environment እዚ፣ toxic እዩ እዚ ኤነርጂ ናይ ቲክቶክ ብጣዕሚ። ማለት ስኒ ብዙሕ ፅቡቕ ሰብ ትራኸብ እንዲኻ፣ ግን ብዙሕ ከዓኒ ብሕልፊ ጓል ኣንስተይቲ እንድሕር ኮይንካ፣ እቲኦም ደቂ ተባዕትዮ እኳ ከምኡ ኣይትንከፉን እዮም። እዚ ከዓ ኣስተብህሉ። ብሕልፊ ደቂ ጓል ኣንስተይቲ እንድሕር ኮይንካ፣ ሓፍ ዘይብል ፀርፊ እዮም። ድማ ከዓ ብኩሉ ወገን፣ ካብቲአን ደቂ ኣንስትዮን ካብቲኦም ደቂ ተባዕትዮን እዩ ይገርመኩም። ትፈልጡ? እዚ እዩ ከዓ እቲ ሓደገኛ ጓል ኣንስተይቲ። ብኸምኡ ከዓኒ የለዋን ብዙሓት ሓቅን ከዓኒ፣ ክትጅምሮ የብልካን፣ ጭራሽ ክትጅምሮ የብልካን ከማን። ረኣይ ኣብቲ ክስታይ፣ ኣብቲ ቲክቶክ ፕሮፋይል ጠቂዐ ኣለኹ። ኣብቲ ናተይ ፕሮፋይል ከድኩም ኩላትኩም ድለይዋ እዚኣ ማርታ ሞኒ። ኣብ መወዳእታ ኣብቲ ታሕቲ ኣብኡ ለጢፈ ኣለኹ፣ ዋንትድ ኢለ። ዋንትድ ማለት ደለየ ኣለኹ ማለት እዩ። ዓድምዋ፣ ሕጂ ከኣትወ ኣብዚ ገዛ ኩላትና የራኽበና። በቃ ርብዒ ሰዓት፣ 10 ደቂቕ ከማን ይኣኽለና እዩ። ጥራይ ገጻ ትርእየና and ይቕሬታ ትብል ከኣኒ። በቃ እዚ እዩ ማርታ። ማርታ ክበጽሓ ምዃን ትርእየኒ ትህልው እያ ሕጂ ከማን። Thank you። ኩላትኩም ግን ጸሓፉላ፣ ፕሊዝ። ኩላትኩም ጸሓፉላ መታን ክትመጽእ። ሕራይ? ኦኬ፣ thank you። ኦኬ፣ thank you። እወ፣ ብዩቲዩብ እየ ጀሚረ ኣነ፣ እወ፣ ሓቅኻ። That was the mistake, yes፣ ዮናስ ሓወይ። ያ። ኦኬ፣ ሞ በቃ ብሩኽ መዓልቲ። ቻው። እወ፣ ሓቅኻ ምብራቕ ሓወይ፣ ወይ ምብራቕ፣ ያ፣ ምብራቕ ሓፍተይ። Thank you። Bye። Talk to you later። 10 minutes ክምለስ እየ። በጃኹም ጸውዕዋ እዚኣ ማርታ። እንድሕር ከምኡ ኮይኑ ኣብ ካልእ ገዛ ከማን ክጽዋዕ እየ፣ believe me። ኣነ ብሰላም እየ ክዓጽዎ ዝደሊ፣ ክኸሳ ኣይደልን እየ። እንተ ከምኡ ኮይኑ ግን ናይ ግድን ክኸሳ ኣለኒ። ኣብኣ ከዓ ትረኽባ ወረቐታ ንገለን ክባላሾ። ከምኡ ይደሊን እየ ኣነ፣ ሓቂ ሓይሽ ኣብ መንጎ ክልቴና፣ ሓበሻ ድያ እንታይ እያ exactly ኣይፈልጥን እየ። ትግርኛ ተዛራቢት እያ anyway። Anyway፣ ካብ ኩሉ ክትከውን ትኽእል እያ። ብሰላም ግን እየ ክዓጽዎ ዝደሊ። ጸገም የለን። ብዝኾነ ሰብ ብሰላም፣ ብሰሓቦ ጉተቶ ብጠበቓ ከቢድ እዩ። ባይ። እውይ።